ኣለና። ምኽንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ጸላኢን ክንረግጽ ስልጣን ዝሃብካና። ካብ ኩሉ ክፉእ ኣድሕነና፣ ባልሃና እምበር ኣብ ፈተና ኣይተእትወና። በቲ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ዝገበሮ ምሕረት፣ ጸጋን ምሕረትን ምሳኻ ማዕረ ብዝኾነ ወሃቢ ህይወት መንፈስ ቅዱስን ክብርን ግርማን ውዳሴን ኣምልኾን ብሕብረት ምስኡ ናትካ እዩ እሞ ሎምን ኩሉ ሳዕን ዘለዓለም ዓለም ኣሜን። ኣሜን። መዝሙር 51። ኦ ኣምላኽ፣ ከምቲ ዓቢ ምሕረትካ ምሓረኒ፣ ከም ብዝሒ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣንጽሃኒ። ኣነ ኣበሳይ ስለ ዝፈልጦ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ንዓኻ ንበይንኻ ጥራይ በደልኩ፣ ኣብ ቅድሜኻ እውን እከይ ገበርኩ። ብቓለይ ቃላትካ ቅኑዕ ክትከውን፣ እንተ ፈረድካ እውን ክትመልኽ። እንሆ ብእከይ ተጸነስኩ፣ እኖይ ከኣ ብሓጢኣት ወለደትኒ። ንስኻ ኸኣ ንዝጋረድካዮን ንስዉር ጥበብካን ስለ ዝገለጽካለይ ንሓቂ ፈተኻ። ብስምዕዛ ተሓጽበኒ እሞ ነጽህ፣ ተሓጽበኒ እሞ ካብ በረድ እጸዕዱ። ባህታን ሓጎስን ተስብዓኒ እሞ እተን ድርቁማት ኣዕጽምተይ ይሕጎሳ። ንገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኦ ኣምላኽ፣ ጽሩይ ልቢ ፍጠረለይ፣ ቅኑዕ መንፈስ ከኣ ውሽጠይ ሓድስ። ካብ ቅድሚ ገጽካ ኣይትደርብየኒ፣ ቅዱስ መንፈስካ ሃበኒ። ብዝመርሓኒ መንፈስ እውን ደግፈኒ። ሽዑ መንገድኻ ንበደለኛታት ክምህሮም እየ፣ እቶም ተጠራጠርቲ ኸኣ ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ፣ ልሳነይ እውን ብጽድቅኻ ክትሕጎስ እያ። ኦ ጐይታየ፣ ኣፈይ ምስጋናኻ ክነግርሲ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ ንመስዋእቲ ምሕራድ እውን ኣይትብህጎን ኢኻ። ትብህጎ እንተ ትኸውን ግና መቕረብኩልካ ነይረ። መስዋእቲ እግዚኣብሔር ትሑት መንፈስ እዩ። ኣምላኽ ንትሑትን ለዋህን ልቢ ኣይንዕቑን እዩ። ኦ ጐይታ፣ ንጽዮን ብሓጎስካ ሰናይ ግበረላ። መካበያታት ኢየሩሳሌም ይነደቓ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ ቁርባንን ባህ ክብለካ እዩ። ኣብ መሰዊእኻ እውን ኣርሑ ከቕርበልካ እዮም። ሃሌሉያ። ኣሜን። ኣሜን። ሃሌሉያ። ጸሎት ግዜ ድቃስ። ንክርስቶስን ንጉሰይን ኣምላኸይን ምስጋና ኣቕርበሉ። ሓጢኣተይ ክሓድገለይ ከኣ ልምኖ። መዝሙር 130። ኦ እግዚኣብሔር፣ ካብ ዓሚቕ ናባኻ ኣእወኹ። ጐይታየ፣ ድምጸይ ስማዕ፣ ኣእዛንካ ናብ ድምጺ ምህልላይ የቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጐይታየ፣ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ሳህሊ ኣብ እግዚኣብሔር ብዙሕ፣ መድሓን ከኣ ኣብኡ እዩ እሞ፣ ዎ እስራኤል፣ ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ኦ እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕሎን ነገር ኣይመላለስን። ንነብሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ሕፃን ኣብ ሕቑፊ ኣዲኡ፣ ነብሰይ ከምቲ ጡብ ዝሓደገ ሕፃን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ክሳብ ዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። መዝሙር 132። ዎ እግዚኣብሔር፣ ንዳዊት ኩሉ መከራኡ ዘክረሉ። ንሱ ንእግዚኣብሔር ከም ዝመሓለ ቦታ እግዚኣብሔር መሕደሪ ነቲ ናይ ያዕቆብ ስልጡን ክሳብ ዝረክብሲ፣ ብሓቂ ናብ ድንኳንካ ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን። ነዒንተይ ድቃስ ንኸበሮ፣ ዓይነይ እውን ሰላምታ ኣይህብን። ነቲ ናይ ያዕቆብ ስልጡን ከም እተመባጽዐ ዘክረሉ። እንሆ ብዛዕባኣ ኣብ ኤፍራታ ሰማዕና፣ ኣብ መሮር ያዕር ረኸብናያ። ናብ ማሕደረ ንእቶ፣ ኣብ መርገጽ እግሪ ንሰግድ። ዎ እግዚኣብሔር። ንስኻን ታቦት ሓይልኻን። ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ ዕልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ። እግዚኣብሄር ንዳዊት ኣብ ፍረ ከርስኻ ኣብ ዝፋንካ ክቕመጥ እየ። ውሉድካ ኪዳነይ ነቲ ዝምህሮም ምስክረይን እንተሓለዉ፣ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይክርሕቕን እዩ። እግዚኣብሄር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ። ብሂገያ እየ እሞ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ። ንኻህናታ ምድሓን ከልብሶም እየ፣ ቅዱሳና ኸኣ ብሓጎስ እልል ክብሉ እዮም። እልል ክብሉ እዮም። ኣብኣ ቀርኒ ዳዊት ክበቁል እየ፣ ንቕቡኤይ መብራህቲ ኣዳለኹ። ንጸላእቱ ነውሪ ከልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እየ። ሃሌሉያ። ኣሜን። ሃሌሉያ። መዝሙር 33። እንሆ ኣሕዋት ብሓደ ሓቢሮም ክነብሩ ክንደይ ሰናይን ክንደይ ጽቡቕን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን፣ ናብቲ ፈተና ዘፍርህ ልብሱ ክወርድ እዩ። እግዚኣብሄር ኣብኣ በረኸቱ ህይወቱን ንዘለኣለም ኣዚዙ እዩ እሞ፣ ከምቲ ናይ ኣኽራናት ጽዮን ዝወርድ ጠሊ እዩ። ሃሌሉያ። ኣሜን። ሃሌሉያ። መዝሙር 134። እንሆ ኣቱም ብለይቲ ኣብ ቤት እግዚኣብሄር እትቖሙ ኩልኹም ባሮት እግዚኣብሄር፣ ንእግዚኣብሄር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሄር ከኣ ባርኽዎ። ሰማይን ምድርን ዝገበረ እግዚኣብሄር ካብ ጽዮን ይባርኸካ። ሃሌሉያ። ኣሜን። ሃሌሉያ። መዝሙር 139። ኣብ ጥቓ ሩባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ኣብኣ ዘሎ እቦላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? የሩሳሌመይ እንተረሲዐክስ የማነይቲ ኢደይ ትረስዓኒ። እንተዘይዘኪረኪ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተዘይገይረስ መልሓሰይ ኣብ ትሕናገይ ትጣበቅ። ኦ እግዚኣብሔር፣ ነቶም ኣፍርሱ ክሳዕ መሰረታ ኣፍርስዋ ዝብሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። እቲ ክትዓንዊ ዘሎኺ ጓል ባቢሎን፣ ሕነ እቲ ዝገበርክና ዝፈድየኪ ምስጉን እዩ። ንህፃናትኪ ሒዙ ኣብ ከውሒ ክጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ብምሉእ ልበይ የመስግነካ፣ ኣብ ቅድሚ ኣማልክቲ ምስጋናኻ እዝምር። ንቓልካ ሃለፎ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕኻኒ፣ ንነፍሰይ ኣበርታዕኻያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እዩ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይርእዮ፣ ንእቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኩራ ጸላእተይ ትዝርግሕ፣ የማነይቲ ኢድካ እውን ተድህነኒ። እግዚኣብሔር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር። ንተግባር ኣእዳውካ ኣይትህደጎ። ሃሌሉያ። ኣሜን። ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ እእዊ ኣለኹ፣ ቀልጢፍካ ምጻኒ። ክጽውዓካ ከለኹስ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከኣ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርስ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብ ጥዑም ብልዖም ኣይብላዕ፣ ጻድቕ ይውቅዓኒ። ለውሃት እዩ፣ ይዝለፈኒ፣ ዘይቲ ርእሲ እዩ፣ ርእሰይ ይእበዮ፣ ጸሎተይ ግና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሄር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ፣ ንነፍሰይ ኣይትኽዓዋ። ካብቲ ዘጻወዱለይ መጻወድያ፣ ካብ መፈንጠራ ገበርቲ እከይ ሓልወኒ። ኣነ ክሓልፍ ከለኹስ፣ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። ሃሌሉያ። መዝሙር 142። ረድኤት ንምርካብ ዝግበር ጸሎት። ድምፀይ ኣልዒለ ናብ እግዚኣብሔር ኣእዊ ኣለኹ፣ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ እኹዑ፣ ሽጋረይ ኣብ ቅድሚኡ እነግር ኣለኹ። ተስፋ ክቖርጽ ምስ ቀረብኩ፣ ንሱ እንታይ ክገብር ከም ዝግብኣኒ ይፈልጥ እዩ። በታ ዝሓልፈላ መገዲ ጸላእተይ መፈንጠርያ ሓብኡለይ። የማነ ጸጋም ጠሚተ ዝረድኣኒ ሰብ ሰኣንኩ፣ ዘዕቁበኒ ሰብ ሰኣንኩ። ብኣይ ዝግደስ ሰብ የልቦን። ኦ እግዚኣብሔር፣ ክትረድኣኒ ናባኻ ኣእዊ ኣለኹ፣ ንስኻ መዕቆብየይ ኢኻ። ኣብዛ ህይወት እዚኣ ዝደልዮ ግደይ ንስኻ ኢኻ። ኣብ ብዙሕ መከራ ጥሒለ ስለ ዘለኹ፣ ኣውያተይ ስማዕ። ሓይሎምኒ ኣለዉ እሞ፣ ካብ ጸላእተይ ኣናግፈኒ። ካብ ማእሰርተይ ኣውጺእኻ ሓራ ግበረኒ። ኣነ ኸኣ በቲ ዝገበርካለይ ሰናይ ኣብ ማእከል ጉባኤ ህዝብኻ ከመስግነካ እየ። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰይ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳብ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወፅእ፣ ናብ መሬት ይምለስ። በታ መዓልቲ እቲኣ ሃቐንኡ ይጠፍእ። ኣምላኽ ያዕቆብ ዝረድኤቱ ተስፍኡ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳብ ዘለኣለም ዝሕሉ፣ ንጥቑዓት ፍትሒ ዘውፅኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ ንኣዒንቲ ዕዉራት ይኸፍተን። እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም። እግዚኣብሔር ንስደተኛታት የዕቕቦም፣ እግዚኣብሔር ንዘኽታማትን መበለታትን ይኣልዮም፣ ንመንገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ። ኦ ጽዮን ኣምላኽኪ ንውሉድ ወለዶ ይነግስ። ሃሌሉያ፣ ሃሌሉያ። ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ፣ ንልቦም እተሰብሩ ይፍውስ፣ ንቑስሎም ይዝንን፣ ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓብዪ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴን መሰንቆን ዘምሩሉ። ነቲ ንሰማያት ብደመና ዘጐልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ኳዃት ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ ብእጋር ሰብ ኣይሕጐስን። እግዚኣብሔር በቶም ዝፈርህዎ ንጸግኡን ዝጽበዩ ይሕጐስ። መሃራር ማዕጾኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ዎ ኢየሩሳሌም ንእግዚኣብሔር ኣመስግኒ፣ ዎ ጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገበር፣ ብስብሒ ስርናይ የጽግብኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎይ፣ ንበረድ ከም ጸምሪ ይህብ፣ ንኣሳሐይታ ከም ሓሙኽሽቲ ይብትኖ፣ ንበረድ ከም ርፍራፍ ይድርብዮ። ኣብ ቅድሚ ቁሪ ከመን ይቐውም፣ ቃሉ ይሰድድ እሞ የምክኾ። ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከም ዝኸቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን። ሃሌሉያ። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእክቱ ኣመስግንዎ። ብዘለኹም ሰራዊት ኣመስግንዎ። እተን ጸሓይን ወርሕን ኣመስግንኦ። ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማይ ሰማያት፣ ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለኹም ዓለም ኣቁሞም። ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ብሕግን መዓሙቕን ኩልኹም፣ ኣቱም ሓውን በረድን ኣስሓትያን ግመን ቀሉ እተስልጥ ህቦብላን ኣቱም ኣኽራናትን ኣመስግንዎ። ኣይትረኣየኒ ዘላ እዚኣ። ኮረቢትን። ኣስሓይታ ድያ? ኮረቢት። ኦኬ፣ ኮረቢትን ኩልኹም ፈረድቲ ኣእዋምን ጸሓፍትን ኩልኹም ሰራዊት፣ ኩልኹም ኣራዊትን ኩልኻትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩልኻትኩም ኣህዛብን መሳፍንትን ኩልኻትኩም ፈረድቲ ምድርን ኣጉባዝን ጎራዙትን ዓበይትን ምስ ናእሽቱ፣ ስሙ በይኑ ልዑል እዩ። ግርማ ኣብ ልዕሊ ሰማይ ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቢ እውን ቀርኒ ኣልዓሉ። ስለዚ ኩልኹም ቅዱሳኑ ደቂ እስራኤል እቲ ዝወርሶ ህዝቢ የመስግኖ ኣሎ። ሃሌሉያ፣ ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ጌና ኣብ መሬት ትነብሪ ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን። ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ፣ ኦ ኣምላኸይ፣ መሓረንን ኣድሕነንን እናበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ። ላዕሊ ድያ ናተይ? መዋእል ሰብ ዘይውዳእ፣ ነዚ ዓለም እዚ ከኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹህ ዝኾነ ምኽንያት ምሃለወኪ ነይሩ። እስከ። ግንከ። ግንከ፣ እስከ፣ ኣበይ ኣለኹም? እቲ ጽዩፍ ዝኾነ ተግባርኪ ምእንቲ ሕማቕ ሕማቕ እከይን ኣብ ቅድሚ እቲ ሓቅያንያ ምስ ዝቐላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብ ሸለልትነት ክዳዕ ስጋኺ ኮለኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ዘንጸባርቕ ብርሃንካ እቕመጥ ኣለኹ። ኣነ ሕሱምን ድኑስን እየ። ኣብ ዓራት ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ፣ ኣፍ ልበይ እናወቓዕኹ፣ ወኣምላኽ፣ ኣብ ገበነኛ እየ እሞ ይቕረ በለለይ እብል ኣለኹ። ኦ ንጽህቲ ድንግል፣ ናብ ባርያኺ ትቕልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሓለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱም ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ሃሌሉያ። ኣሜን። ሃሌሉያ። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሃልወና። ኦ ኣምላክ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብሩኽ ብዙሕ እዩ። ቅዱስ ስምካ ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምህረትካ ከምኡ ትኹነልና። ኣዒንቲ ኩሉ ንኣኻ ይጽበያ ኣለዋ። ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድኃኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ምሕረትካ ንዘለኣለም ይነብር። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆቢ ስለ ዝኾንካ ኣይትንጸገኒ። ኦ ጎይታ፣ ንኣኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፈቃድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ብምሕረትካ ናብቶም ዝፈልጡኻ፣ ክብርኻን ከኣ ናብ ቅኑኣት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም ትነብር ዘለኻን ኣቦን ወልድን መንፈስ ቅዱስን፣ ንኣኻ ምስጋና ውዳሴን ግርማ ይግባእ፣ ሎምን ኩሉ ሳዕ ንዘለኣለም ዓለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጽጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ኣሜን። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሃረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሰይቲ ኣብ ዮርዳኖስ ኣብ ዮርዳኖስ ዝተጠምቀ መሃረና። ኣብ ልዕሊ ዕፀ መስቀል ምእንታና ዝተሰቕለ መሃረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሃረና። ምስጋና ንኣብን ወልድን መንፈስ ቅዱስ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ውዳሴ ስሉስ ቅዱስ፣ ውዳሴ ስሉስ ቅዱስ። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ፣ ሓጢኣትና ሕደገልና፣ ኦ ጐይታ፣ በደልና ይጸብጽበልና፣ ኦ ጐይታ፣ ኣበሳና ይቕረ በለልና። ኦ ጐይታ፣ ንሕሙማት ህዝብኻ ብጽሓዮም እሞ ምእንቲ ቅዱስ ስምካ ኢልካ ፈውሶም። ኦ ጐይታ፣ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ፣ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ፣ ርድኣና። ልመናና ተቐበለልና። ክብርን ምስጋናን ብፍጹም መዓርግ ቅድስና ንዓኻ ይግባእ። ኣሜን። ኦ ጐይታ፣ መሓረና። ኦ ጐይታ፣ መሓረና። ኦ ጐይታ፣ ባርኸና። ኣሜን። ኦ ጐይታ፣ ብቑዓት ግበረና። ብቑዓት ግበረና። ምስጋና ከምዚ ኢልና ክንጽሊ፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ፣ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ፣ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣትና ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክትጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታ ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ኣሜን። ወኣደ ሓቀኛ ብርሃን ነኽብረኪ፣ ወቅድስቲ ድንግል ማርያም፣ ኣደ ኣምላኽ ምድሓን ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ወጎይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያ ሞገሶም፣ ንሰማእታት ኣኽሊሎም፣ ንጻድቃናት እልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት። ኦ ንቤተ ክርስቲያን ጽንዓት፣ ንሓጥኣን ሕድገት። ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ኣሜን። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልድ ኣብ ዋህድን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ። ኣብ ሰብ ኮነ፣ ሰብ ኮይኑ ድማ ብዘበነ ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ተጻሕፈ፣ ኣብ መበል ሳልሳይ መዓልቲ ካብ ምዉታት ተፈልዩ ተንስአ። ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ፣ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ፣ ንመንግስቱ መወዳእታ የብሉን። ጎይታን መሕወይን የብሉን። ኦኬ። ጎይታ መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስን ንኣምን። ምስ ኣብን ወልድን ንሰግደሉን ነመስግኖ። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ንትንሳኤ ሙታንን ንዘለኣለም ዓለም ዝመጽእ ህይወት ተስፋ ንገብር። ኣሜን። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ቅዱስ፣ ቅዱስ፣ ቅዱስ እግዚኣብሔር ኣምላኽ ጎይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ካልእ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውሩን ግህድን ዝኾነ ሓጢኣትና፣ ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጎይታ ይቕረ በለልና። ኦ ጎይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ ኣምላክነ ወአኮ በከመ አበሳነ። በከመ ምሕረትከ ኣምላክነ ወአኮ በከመ አበሳነ። በከመ ምሕረትከ ኣምላክነ ወአኮ በከመ አበሳነ። ኦ ጎይታ፣ ብቑዓት ግበረና፣ ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደልና ሓደግናሎም፣ በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኪ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍትሕቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ሕዋሳትና ዝሰራሕናዮ ዝሓጣእናዮ፣ ንስኻ ርህሩህን መፍቀርን ሰብ ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐና፣ ሕደገልና። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና፣ ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን የሱስ ክርስቶስ፣ እቲ ምስኡ፣ ብእኡ፣ ምስኡን ክብርን ውዳሴን ግርማን ዘሎካ፣ ማዕሬኻን ብዝኾነ ወሃቢ ህይወት መንፈስ ቅዱስ ምስጋና ይግብኣካ፣ ሕጂን ንዘለኣለም ዓለምን ኣሜን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናይ እተመልኣኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልቢ ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ዝሓደግናሎም በደልና፣ ኣበሳናን ሕደገልና። ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኣዴና ቅድስት ማርያም፣ መልኣክ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ፣ ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰላም ለኪ ኣለኹ። ቡሩኽቲ ኣንስቲ ኢኺ፣ ፍረ ማህጸንኪ ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍትሕቲ ደስ ይበልኪ። ሓጢኣትና ስረየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስምካ ዘይመውት፣ ህያው፣ ዘይድቅስ፣ ትጉህ፣ ዘይደክም ፈጣሪ፣ ኣብ ልዕሊ ኩሉ ስልጣን ዘሎካ ጎይታ፣ ዘይትስወር ኣምላኽ ኢኻ። ንስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርሩ ኣለዉ። ዓለም ዝሓዝካ እግዚኣብሔር ኣምላኽና፣ ዘፈጠርከ ለስምከ ይሴብሖ ወያአኵቶ አንተ አኃዜ ዓለም እግዚአብሔር አምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰላም ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ማህጸንኪ እውን ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍትሕቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍቱው ወድኺ ኢየሱስ ክርስቶስ ኢየሱስ ክርስቶስ ምእንታና ምሕረት ለምነልና። ኦ ኣምላኽና፣ ኣምላኽ ሓጎስን ኣምላኽ ደስታን ኢኻ። ነዞም ሓይሊ ምስጋናኻ ኣብ ዝሓደሮ ቤት መቕደስካ፣ ካባኻ ስርየትን ህይወትን ክልምኑ ጻምዮም ዝመጹ ሰብኡትን ኣንስትን ባሮትካ ጸሎቶም ተቐበል፣ ኣበሳኦም ሕደገሎም፣ ናብ ግብሪ ሓጢኣቶም ኣይትጠምት። ንስሕኦም ተቐበል፣ ጸሎቶም ከም ጥዑም መኣዛ ኣብ ቅድሜኻ ይብጻሕ። እወ ጎይታናን ኣምላኽናን፣ ትርኢ እምበር ኣይትረኣን ኢኻ። ኦ መሓሪ፣ ጠምተና፣ ተመለሰና ኸኣ። ኣብዚ ዘሎ ዓለምን ኣብ ዝመጽእን ክንሰግደልካን ስምካ ኸኣ ብሕብረት ከነኽብርን ከነመስግነካን ክንውድሰካን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡ ምስ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል ትነብር ኣምላኽና፣ ብመላእኽቲ እትምስገንን እትውደስን፣ ኣብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ክንሓስብን ናይ ሰርኪ ምስጋናኻ ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ክነስተውዕል ሰናይ ጨና መኣዛ ብእምነት ሃበና። ንኹልና ብዘይ ጭንቀትን ብዘይ ስዕረትን ብዘይ መዐንቀፍን ሓሉ። ነእጋርና ካብ ምድልሃጽ፣ ነዒንትና ድማ ካብ ንብዓት፣ ነፍሳትና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስኣቶም ብኣኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። በእንተ ሥላሴ። ቅዳሴከ። እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ህላዌከ። እግዚኦ ተሣሃለነ። በእንተ ርደትከ። እግዚኦ ተሣሃለነ። በእንተ ትስብእትከ። እግዚኦ ተሣሃለነ። በእንተ ልደትከ። እግዚኦ ተሣሃለነ። በእንተ ማሕፀና ዘጾረከ። እግዚኦ ተሣሃለነ። በእንተ አእዳዊሃ ለገሰሳከ። እግዚኦ ተሣሃለነ። በእንተ አብራኪሃ ለሐቀፋከ። እግዚኦ ተሣሃለነ። በእንተ አጥባቲሃ ለሐፀናከ። እግዚኦ ተሣሃለነ። በእንተ ከናፍሪሃ ለሳማከ። እግዚኦ ተሣሃለነ። በእንተ ዘባና ዘሐዘለከ። እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ትእኅዞትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡ ክዳንከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቅንአትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ጎበከ። እግዚኦ ተሣሃለነ። በእንተ ውሕዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገሐራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ዘወረድከ እምሰማይ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘተሰባሕከ እምቅድስት ድንግል። ስምዓነ ኣምላክነ ወመድኃኒነ። ክርስቶስ ዘተወለድከ እማርያም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘተሰከምከ ውስተ ጎል በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘተጠብለልከ በአጽርቅት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘተከደንከ ቆጽለ በለስ ስምዓነ ኣምላክነ ወመድኃኒነ። ክርስቶስ ዘተገዘርከ አመ ሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘልህቅከ በበሕቅ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘተጠመቅከ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘአንሶሰውከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘኀፀብከ እግረ ኣርዳኢከ በእንቲኣነ። ስምዓነ። ክርስቶስ። ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሐተቱከ ከመ ሰራቂ ወፈያጥ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአቀፉከ ውስተ ሐብል በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጸፍዑከ መታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተኰራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተቄጸሉከ አክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአጾሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተዩከ ቢሐ ዘምስላ ሞት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተዓገሥከ ጽዕለተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጥዒምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአውሐዘ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘአውረዱከ መስቀል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘወደዩከ ውስተ ድኅር በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘዐረግከ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘትኴንን ሕያዋነ ወሙታነ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ክርስቶስ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ክርስቶስ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕቤተ አእምርያ ብዙኅ ለመጻብኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አብስሑ ማርያም በቃለ ስብሐት ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዑ። ቡርክት ማርያም ቡርክት ኣንቲ ማርያም ሠናይት ኣንቲ ማርያም ወቡሩክ ፍሬ ከርሥኪ። ኪዳነ ስም ኣምላክነ። ኣዜ ኩሉ መሃረነ። ኢየሱስ ክርስቶስ ተሳሃለነ። ኦ ጰራቅሊጦስ መንፈስ ጽድቅ ስረይ ለነ። ኣልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕድ ምግባረ ሠናይ ተሳሃለነ ወልድ መንፈስ ቅዱስ መሐሪ ተዘከረነ በሣህልከ። ሃሌሉያ። ሃሌሉያ። መንፈስ ቅዱስ መሐሪ ተዘከረነ። መሐረነ አብ። ሃሌሉያ። ተሳሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንቤቱ ስብሐተ ወለከ ማዕርግ። መሐረነ መሐሪ ኃጢአተነ አስተስሪ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሳሃለነ። በብዝኃ ምሕረትከ ደምስስ አበሳነ። ወፈኑ ሣህለከ ላዕሌነ። እስመ ኀቤከ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሳሃለነ። ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረት እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ከሃሊ ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ጸሎቱ ይደሉ። ሃሌሉያ ኣኮቴት ለቱ ይደሉ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ፣ ሃሌሉያ። ወይእዜኒ መኑ ተስፋየ። ኮኑ እግዚአብሔር። ውስተ እዴከ እግዚኦ አማሐፅን ነፍስየ። አማሐፅን ነፍስየ። ስብሐት። አማሐፅን ነፍስየ። በእግዚእ አማሐፅን ነፍስየ። ኩሉ ምግባረ እኩይ ኣድሕና ለነፍስየ። ኣምላከ ምሕረት። ኣማሐፅን ኀበ ንጉሠ ስብሐት። ኣማሐፅን ነፍስየ። ወአምላክየ። ኣማሐፅን ነፍስየ። ምግባረ እኩይ ኣድሕና ለነፍስየ። ኀበ ኣምላከ ምሕረት። ኣማሐፅን ነፍስየ። ኀበ ንጉሠ ስብሐት። ኣማሐፅን ነፍስየ። በእግዚእ ወአምላክየ። ኣማሐፅን ነፍስየ። ኩሉ ምግባረ እኩይ ኣድሕና ለነፍስየ። ንስኣሎ። ኣስተምህሮ። ኣምላክነ ጻድቅ እስመ ጽድቅ ቃሉ። ዘይክል ኩሉ ቃሉ። ኣምላከ ነዳያን ረዳኤ ምንዱባን። ተማሕፀነ። ዘይክል ኩሉ ወኣልቦ ዘይሰኣኖ። ኣምላከ ነዳያን ናዛዜ ሕዙናን። ናኀቤከ ተማሕፀነ። ዘይክል ወኣልቦ ዘይሰኣኖ። ኣምላከ ነዳያን ወተስፋ ቅቡጻን። ንሕና ኀቤከ ተማሕፀነ። ዓቀብከነ እምነግዕ እስከ ሰርክ። ዕቀበነ እግዚኦ እምሰርክ ወእስከ ነግዕ። ወበከመ ዓቀብከነ እምነግዕ እስከ ሰርክ። ዕቀበነ እግዚኦ እምሰርክ እስከ ነግዕ። ወበከመ ዓቀብከነ ዕቀበነ እግዚኦ እምሰርክ ወእስከ ተሰብሐ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ማእከሌነ ይትርሐቅ። ምጥማተከ እምኔነ። ሃሌሉያ። ሰአለነ ጊዮርጊስ እግዚአብሔር ወጸሊ በእንቲአነ። ሐረድዎ ገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድር ወአንሥአ እሙታን አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ተዘክራ እሞሙ ለሰማዕት ወእኅቶሙ ለመላእክት። ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ኪያየ ሠናይት ርግብየ መዓዛሁ ከመ ኮል ወኩሉ ነገራ ሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከለክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከለክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፌሣሕ ወንትሐሠይ ባቲ፣ እስመ አምላክ ይእቲ ወድንግልና ክልኤቲ። ዛቲ ይእቲ ትንቢቶሙ ለነቢያት፣ ሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ስብሐት ወለወልዳ አምልኮ ወስግደት በምድር ወበሰማያት ወቀላያት ለዓለመ ዓለም። አብ ወወልድ ወመንፈስ ቅዱስ። ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ። ማርያም መሐረነ ክርስቶስ። በእንተ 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 ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት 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 መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ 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 መሐረነ ክርስቶስ። ተሳሊለነ ማርያም ምሕረተ ወልድኪ። ያውፀነ ማርያም ሰአሊለነ ማርያም ለለ ተግባረ እደዊሁ ለወልድኪ። በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ገበርነ በእንተ ማርያም። እግዚኦ አውርድ ምሕረተከ በላዕሌነ። እግዚኦ አውርድ መዓተከ እምኔነ። እግዚኦ ከቦሙ ለሕዝበ ክርስቲያን። እግዚኦ አዕርግ ወአእማቲከ። እግዚኦ አዕርግ። አቡነ እንጦንዮስ። እግዚኦ ዕቀቦ። ጳጳስነ መቃርዮስ። እግዚኦ ዕቀባ። አባላትነ ኤርትራ። እግዚኦ ዕቀባ። ዛቲ ሀገር። እግዚኦ ዕቀባ። መካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ሓጢኣትና ደምሲስካ መወዳእታና ኣጸብቐልና። ንሰብ ነነዌ እዚ ጾም እዚ ከም ተቐበልካሎም ንዓና ድማ ጾምና፣ ጸሎትና፣ ምህልላና፣ ሱባኤና ተቐበለልና። ካብ ሕማቕ ነገር ርሒቕና፣ ካብ እከይ መገዲ ወጺእና፣ ልብና ኣጽሪና፣ ከምኣቶም ኮይንና ክንጾም እሞ፣ እቲ ብኣቶም ዝወረደ ምሕረት ድማ ዳግማይ ኣባና ኣብ ምድርና ክወርድ ድማ እግዚኣብሔር ኣምላኽና ንስኻ እትሪኦ፣ እስኻ እትቕበሎ፣ እስኻ እትሕጎሰሉ ጾምን ጸሎትን ሱባኤን ግበረልና። ልምዲ ዘይኮነስ እንታይ ደኣ ብእምነት ተመሊእና ብመንፈስ ተመሪሕና ክንጾሞ እሞ እግዚኣብሔር ኣምላኽና ካብ ጾም እዚ ረድኤትን በረኸትን ምሕረትን እንረኽበሉ ግበረልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣብ ሕማም ዘለዉ ብጸሎት ዘክሩና ዝበሉና ክብረ ኣብ፣ ወለተ ሃይማኖት፣ ሰሊሆም፣ ካልኦት ነብሲ ኣስማቶም ዘይንፈልጦም ንስኻ ግና ትፈልጦም፣ ኣበይ ምህላዎም እውን ትፈልጥ፣ ስቓዮም ሕማሞም እውን ትፈልጥ ኢኻ እሞ ስለ ኩሎም ሕሙማት ንልምነካ። ብዓይኒ ምሕረትካ ጠምተልና፣ ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነብሲ እተኣስሩ ፍትሓልና፣ ስፋሕ ዝበሉ ኣክበልና፣ ኩሎም ወሊድና እነዕብዮም ዘለና ድማ ንስኻ ባርኸልና፣ ንዓኻ ዝኾኑ ግበረልና፣ ምፋሮም ምእታዎም፣ ምድቃሶም ምትንስኦም ብመላእኽትኻ እተሓጽሩ ግበረልና። ቅዱስ እግዚኣብሔር ኣምላኽና ዝወፈሩ ደሓን የእትወልና፣ ዝገሹ ድማ ደሓን ምለሰልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ። ስሉስ ቅዱስ መሐረነ። ስሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ካብ ኣንስቲ ብርኽቲ ኢኺ። ፍረ ከርስኺ ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ክሓድገልና። ንኣብን ንወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕን ዘለዓለመ ዓለም። ኣሜን። ጸሎት። እግዚኦ ተሣሃለነ። ሰላም ለኩልክሙ። ለመንፈስከ። ኦ ጐይታ እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩን። ነዚ ንስኻትኩም እትሰምዕዎ ዘለኹም ክሰምዑ እውን ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹም፣ ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም፣ ንኣና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ለሰሚዐ ወንጌል ቅዱስ። ወፈርሀ ኩሉ ሰብእ ወነገሩ ግብረ እግዚኣብሔር ወአእመሩ ምግባሮ። ወፈርሁ ኩሉ ወፈርሀ ኩሉ ሰብእ ወነገሩ ግብረ እግዚኣብሔር ወአእመሩ ምግባሮ። ወፈርሁ ኩሉ ሰብእ ወነገሩ ግብረ እግዚኣብሔር ወአእመሩ ምግባሮ። ወፈርሀ ኩሉ ሰብእ ወነገሩ ግብረ እግዚኣብሔር ወአእመሩ ምግባሮ። ወፈርሀ ኩሉ ሰብእ ወነገሩ ግብረ እግዚአብሔር ወአእመሩ ምግባሮ። ወፈርሀ ኩሉ ሰብእ ወአእመሩ ግብረ እግዚአብሔር ወአእመሩ ምግባሮ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ግዜ። ኩሉ ግዜ መሓረና፣ ኩሉ ግዜ ድማ ቅረበለልና። መንፈስካ ምርሓና፣ ብሓይልኻ ደግፈና። እዚ ዝንበብ ቃልካ ንዓና እሞ፣ ንዓና ምዃኑ ተረዲእና፣ ኣዋጅ ምዃኑ ተረዲእና፣ መጸዋዕታ ምዃኑ ፈሊጥና ድማ ከም ሰብ ነነዌ ክንምለሰሉ፣ ክንጠዓሰሉ፣ ገጽካ ክንደልየሉ፣ ካብ እኩይ መገድና ርሒቕና ድማ ናብ መገዲ ጽድቂ፣ ናብ መገዲ ሓጢኣት እንቐርበሉ ግበረልና። እዚ ጾም እዚ፣ እዚ ምህልላ እዚ ንሰብ ነነዌ ከም ተቐበልካሎም ንዓና ድማ ተቐበለልና። ምሕረት ዘውርድ፣ መዓት ዘቑርር፣ መወዳእታና ዘጸብቕ ግበረልና። ኣብ ሕማም ንዘለዉ ባሮትካ ክብረ ኣብ ወለተ ሃይማኖት ሰሊሆም ካልኦት ኣስማቶም ዘይንፈልጦም ንስኻ ግና ትፈልጦም ብዓይኒ ምሕረትካ ጠምተልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን በደልናን ኣበሳናን እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ወዲና ድንግል ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ኣለኹ። ብሕልናኺ ድንግል ኢኺ፣ ብስጋኺ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብሩኽቲ ኢኺ፣ ፍረ ማህፀንኪ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ኦ ፍስሕቲ ደስ በልኪ። ሓጢኣትና ንሓድገልና ናብ ፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እንሆ ወንጌል መንግስተ ሰማያት። መንግስተ ጽድቆ ዘአወፈየኒ ኣወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጂዮስ ኪሪዮስ ኢየሱስ ክርስቶስ ናይ ጎይታና መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባርኽ ንኽብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕ ንዘለኣለም ዓለም ኣሜን። ወንጌል ሉቃስ ምዕራፍ 11 ካብ ፍቕዲ 29 ክሳብ 33። 6። 36። እቶም ህዝቢ ምስ ተኣከቡ ድማ ክብል ጀመረ፣ እዚ ወለዶ እዚ ሕሱም እዩ፣ ትምህርቲ ይደሊ፣ ብዘይ ትምህርቲ ነቢዩ ዮናስ ድማ ትምህርቲ ኣይወሃቦን። ከምቲ ዮናስ ንሰብ ነነዌ ትምህርቲ ዝኾኖም፣ ከምኡ ድማ ወዲ ሰብ ነዚ ወለዶ እዚ ክኾኖ እዩ። ንግስቲ ኣዜብ ጥበብ ሰሎሞን ክትሰምዕ ካብ ወሰን ምድሪ መጺኣ እያ እሞ፣ ብፍርዲ ምስ ሰብ እዚ ወለዶ እዚ ተንሲኣ ክትኩንኖ እያ። እንሆ ካብ ሰሎሞን ዝዓቢ ኣብዚ ኣሎ። ሰብ ነነዌ ብስብከት ዮናስ ተነሲሖም እዮም እሞ፣ ብፍርዲ ምስዚ ወለዶ እዚ ተንሲኦም ክኹንንዎ እዮም። እንሆ ካብ ዮናስ ዝዓቢ ኣብዚ ኣሎ። ንመብራህቲ ኣብሪሁ እቶም ዝኣትዉ ብርሃኑ ምእንቲ ክርእዩ ኣብ ቀዋሚ ቀንዴል እምበር ኣብ ከውሊ ወይ ኣብ ትሕቲ ኸፈር ዘንብሮ የልቦን። ናይ ስጋ መብራህቲ ዓይኒ እያ። ዓይንኻ ጥዕይቲ እንተኾነት ኩሉ ስጋኻ ብሩህ ይኸውን። ሕምምቲ እንተኾነት ግና ስጋኻ ድማ ጸልማት ይኸውን። እምበኣርከ እቲ ኣባኻ ዘሎ ብርሃን ጸልማት ከይኸውን ተጠንቀቕ። ኩሉ ስጋኻ ስለ ቁሩብ ጸልማት ዘይብሉ ብሩህ እንተኾነ፣ ከምቲ መብራህቲ ብድሙቕ ብርሃኑ ዘብርሃልካ፣ ኩሉ ስጋኻ ብሩህ ክኸውን እዩ። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ፣ ሰማይን ምድርን ክሓልፍ ይቐልል። ንኣምን ቃል ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮም እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ የሀሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። ቅዱስ ቅዱስ ኃያል ቅዱስ ሕያው ዘይመውት። ዘተወልደ እማርያም እምቅድስት ድንግል ተሣሃለነ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ ስብሐት ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ቅዱስ እግዚአብሔር ተሣሃለነ። ናሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። አእኵትዎ ለአምላክ ርቱዕ ይደሉ። መድሓን ነፍስና ዝኾንካን ዘይትልወጥ ንዓኻና መሰረት ጥበባት ዓቃብ ኣልባብና ንዓይኒ ልብናና ዘብራህኻ ጽልመት ሕልናና ኣርሒቕካ ናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ዝተወፈየ ናይ ጥንቲ ሰብ መስቀል ወድኻ ኣድሓንካዮ። ዘይጠፍእ ኸኣ ብዘይጠፍእ ኸዓ ሓደስካዮ፣ ብትእዛዝካ ድማ ሽሕታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። እግዚኦ። ኦ ጐይታ፣ ንውድሰካ ኣለና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑተ ሓጢኣት ሓራ ዘውጽኣና ወድኻን ፍቕርኻን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ፣ ንሕና ባሮትካ ንውድሰካ ኣለና። ንውድሰከ እግዚኦ። ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሰለስ ዘይበለ፣ ነቶም ተሰዱ ዝቕበሎም ዝረዶም፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ መናን ንጻድቃን ዝምስክረሎም፣ ንንጹሓን ማደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኸለ ቤተ ክርስቲያን ቁን መራህ ዝህብ። ኦ ጐይታ፣ ከይዕረፍና ኩሉ ሳዕ ንኣኻ እናወደስና፣ ኣቦ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘባቱ ለከ ስብሐት ወእሄዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ድካም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። እዚ ጾም እዚ ንሰብ ነነዌ ከም ተቐበልካሎም ንዓና ድማ ተቐበለልና። ንስኻ እትሪኦ፣ ንስኻ እትቕበሎ ጾም ግበረልና። ካብ ብምርኣይ፣ ብምሕሳብ፣ ብምዝራብ፣ ብምስማዕ፣ ብምኻድ ዝግበር ሓጢኣት ኩሉ ርሒቕካ፣ ካብ እከይ መገዲ ወጺና፣ ብልቢ ክንጾሞ፣ ብእምነት ክንጾሞ እሞ፣ ካባኻ ድማ ምሕረትን ሰላምን ህድኣትን ርግኣትን ክንረኽበሉ እግዚኣብሔር ኣምላኽና፣ ከምቲ ሰብ ነነዌ ብምሉእ ልቦም እተመልሱ፣ ንዓና ድማ ብምሉእ ልብና ተመሊስና ክንጾሞ እስኻ ሓግዘና። ኣሜን። ካብ ጾም እዚ እግዚኣብሔር ኣምላኽና ምድራዊ ሰላምን ሰማያዊ ህይወትን ንረኽበሉ ግበረልና። ኣሜን። ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ጸብቐልና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ደሓን ምለሰልና። ኩሎም ዝወለድናዮም ኣወዳቶም፣ ኣዋልዶም፣ ዓበይቶም፣ ንኣሽቶም ባርኸልና። ንዓኻ ዝኾኑ ግበረልና። ጽቡቖም እምበር ሕማቖም ኣይተርእየና፣ ጥዑሞም እምበር ሕማቖም ኣይተስምዓና። ቅዱስ እግዚኣብሔር ኣምላኽና፣ ኣብ ሕማም ንዘለዉ ኣስማቶም ንፈልጦም ዘይንፈልጦም ኩሎም እግዚኣብሔር ኣምላኽና ንስኻ ትፈልጦም ኢኻ እሞ፣ ብዓይኒ ምሕረትካ ጠምተልና፣ ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ኣብ ነብሲ እተኣስሩ ፍትሓልና። ኣብዛ ሰዓት እዚኣ ዝጸበቦም፣ ዝተጨነቑ፣ ኣብ እህህታ፣ ኣብ ስቓይ፣ ኣብ መከራ ዘለዉ ኣለዉ እሞ፣ ንኹሎም እግዚኣብሔር ኣምላኽና ኩነታቶም ክትልውጠሎም፣ ኩነታቶም ከተጸብቐሎም፣ ስለቶም ኩሎም ኣብ ጭንቅን መከራ ዘለዉ ንልምነካ ኣሎና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣሎና። ኣይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ፣ ኣሜን። ኦ ኣዴና ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺውን ብሩኽ እዩ። ኦ ምልእቲ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ሓድገልና፣ ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ዶ ውዒልኩም? እግዚኣብሔር ይመስገን። ደሓን ደምሲኹም? ከመይ ቀኒኹም? እግዚኣብሔር ኣምላኽና ተመስገነ ይኹን። ስድራ ቤት እግዚኣብሔር እንኳዓ ቅዱስ ፍቓዱ ኮይኑ በዛ ሳምንቲ ናይ ጾም እዚኣ ኣብቲ ቅዱስ ቦትኡ ክንእከብ እህህታና ከነስምዕ ጸገምና ክንነግር ናብቲ ዝሰምዕ ኣምላኽ፣ ናብቲ ዝልመን ኣምላኽ፣ ናብቲ ኩሉ ዘለዎ ኣምላኽ ናብዚ ቅዱስ ቦትኡ ኣከበና። እቶም ብማዕዶ ንሰምዕ ዘለና ድማ ከምኡ ሕልናና ደው ክብል ንእግዚኣብሔር ክንጽውዖ ሎሚ ኩልና የድልየና ይግብኣና እዩ እሞ ኣምላኽና ንዓና ናብኡ ዝቐርብ ሕልና ሒዝና ክንቀርብ፣ ካብ እከይና ክንምለስ፣ እዚ ቤተ ክርስቲያን ዝሰርዓትልና ጾምን ጸሎትን ኩሉ ግዜ ህያው ኮይኑ ዝነብር፣ መከራ እንተለና መከራና ንእግዚኣብሔር ነቲ ከልዕል ዝኽእል ከኣልየልና፣ ኣብ ሰላም እንተለና ሰላምና ክዕቅበልና፣ እዚ ጾምን ጸሎትን እዚ ኩሉ ግዜ ከባትኽ ዘይብሉ ጸሎት ጌራ ሰሪዓትልና፣ ጾም ጌራ ሰሪዓትልና ቤተ ክርስቲያን እሞ ሎሚ ድማ መከራና ብዙሕ፣ ጾርና ከቢድ ከም ምዃኑ መጠን ንእግዚኣብሔር ካብቲ ሰብ ነነዌ ዝጾምዎን ዝለመንዎን ንላዕሊ ጌርና ክንጸውምን ክንቀርቦን እዩ ዝግብኣና እሞ እግዚኣብሔር ኣምላኽና ምሕረቱ የውርደልና። ኣሜን። ናብ ትንቢት ዮናስ ንእሽተይ ክንወስድ ኢና፣ ግን ካብዛ ሎሚ እውን ወንጌል ሉቃስ ምዕራፍ 11 ደጊመ ከንብባ እየ እሞ ሓንቲ ጥቕሲ ካብኣ ወሲድና ናብ ትንቢት ዮናስ ክንምለስ ኢና። ካብ 29 ክሳብ 36። እቶም ህዝቢ ምስ ተኣከቡ ድማ ክብል ጀመረ፣ እዚ ወለዶ እዚ ሕሱም እዩ እሞ ትምህርቲ ይደሊ፣ ብዘይ ትምህርቲ ዮናስ ድማ ትምህርቲ ኣይወሃቦን እዩ። ከምቲ ዮናስ ንሰብ ነነዌ ትምህርቲ ዝኾኖም፣ ከምኡ ድማ ወዲ ሰብ ነዚ ወለዶ እዚ ክኾኖ እዩ። ንግስቲ ኣዜብ ጥበብ ሰሎሞን ክትሰምዕ ካብ ወሰን ምድሪ መጺኣ እያ እሞ፣ ብፍርዲ ምስ ሰብዚ፣ ምስ ወለዶ እዚ ተንሲኣ ክትኩንኖም እያ። እንሆ ኸኣ ካብ ሰሎሞን ዝዓቢ ኣብዚ ኣሎ። ሰብ ነነዌ ብስብከት ዮናስ ተነሲሖም እዮም እሞ፣ ብፍርዲ ምስ ዝወለዶ እዚ ተንሲኦም ክኹንንዎ እዮም። እንሆ ካብ ዮናስ ዝዓቢ ኣብዚ ኣሎ። ንመብራህቲ ኣብሪሁ እቶም ዝኣትዉ ብርሃኑ ምእንቲ ክርእዩ ኣብ ቀዋሚ ቀንዴል እምበር ኣብ ከውሊ ወይ ኣብ ትሕቲ ኸፈር ዘንብሮ የልቦን። ናይ ስጋ መብራህቲ ዓይኒ እያ። ዓይንኻ ጥዒት እንተኾነት ኩሉ ስጋኻ ብሩህ ይኸውን። ሕምምቲ እንተኾነት ግና ስጋኻ ድማ ጸልማት ይኸውን። እምበኣርከ እቲ ኣባኻ ዘሎ ብርሃንሲ ጸልማት ኸይኸውን ተጠንቀቕ። ኩሉ ስጋኻ ገለ ቁሩብ ጸልማት ዘይብሉ ብሩህ እንተኾነ፣ ከምቲ መብራህቲ ብድሙቕ ብርሃኑ ዘብርሃልካ፣ ኩሉ ስጋኻ ብሩህ ክኸውን እዩ ይብል። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። ሕጂ ኣብ ጾመ ነነዌ እንዲና ዘለና። ሰብ ነነዌ ብስብከት ዮናስ ተነሲሖም እዮም እሞ፣ ኣብ መወዳእታ ኣብ መዓልቲ ፍርዲ ክትንስኡ እዮም እሞ ነዚ ወለዶ እዚ ክፈርድዎ እዮም። ምኽንያቱ ንሶም መንገዶም ቀይሮም እዮም፣ ፈረድቲ ክኾኑ እዮም ምስቲ ፈራዲ ኣምላኽ። ካብ ዮናስ ዝዓቢ ግን ኣብዚ ኣሎ፣ ካብ ሰሎሞን ዝዓቢ ኣብዚ ኣሎ እንዳበለ ጎይታ ግን እንታይ ኮይኖም እዮም እቶም ወለዶ ዝወቕሶም ዘሎ ጎይታ ንእሽተይ ጥቕስ ከብል ይደሊ። እንታይ ይደልዩ ነይሮም? ትእምርቲ ይደልዩ ነይሮም። ገለ ተኣምራት ክግበር እሞ ክኣምኑ ልቦም ክትንከፍ። ግን ኣኺሉ ዝተርፍ ትእምርትታት ተዋሂብዎም ነይሩ፣ ኣየስተባህሉሉን። ሎሚ እውን ንግዚኡ እኳ እዩ እምበር ብትእምርትታትን ገለ ዘደንቕ ነገር ሰባት እንተገበሩ ተደኒቕና እንጎየሉ ዘለና እዋን እዩ። ትእምርቲ ናይ እግዚኣብሔር ግን ኣጸቢቕና ረሲዕናዮ ማለት እዩ። ኣብ ህይወትና፣ ኣብ ህይወት ስድራና፣ ኣብ ህይወት ህዝብና፣ ኣብ ህይወት ሃገርና ኣምላኽ ዝገበሮ ዘደንቕ ተኣምራት ስለ ዘይንዝክሮ፣ መዓልታዊ ተኣምራት ደቀቕቲ ምስ ዝግበሩ ንግዚኡ የደንቑና። እኳ ደኣ ደድሕሪኦም እውን ሓሶት ምዃኖም ክሳብ ዝግለጽ ደድሕሪኦም ንስዕበሉ ዘለና እዋን እዩ ዘሎ። ኣብ ትንቢት ዮናስ ትማሊ እንታይ ርኢና ነርና? ንምንታይ እዩ ኣምላኽ ዝቁጥዓና? ንምንታይ እዩ መከራ ዘጋጥመና? ኣብ ህይወትና። ሕጂ ተቐዳዲምና ንሓታ እንታይ እያ? ኣነስ እንታይ ገይረ እየ? ኣነስ እንታይ ገይረ? እንታይ በዲለ ነይረ እየ? ዝብል ሕቶ ኢና ነቕርብ ናብ ኣምላኽ። ከምዚ ንጹሃት ዝኾንና፣ ዋላ ሓንቲ ገበን ከም ዘይብልና። ብኸምኡ ክማጎት ምስ እግዚኣብሔር ዝኽእል ዝነበረ ኣብቲ ቃል ኣምላኽ ከም እንሪኦ መን ጥራይ እዩ ነይሩ? ኣቦና ኢዮብ። ኣምላኽ ባዕሉ መስኪሩሉ ሲ፣ ግን እቲ ጽድቁ ጎሊሑ ምእንቲ ክረአ፣ እቲ ስራሕ ኣምላኽ ድማ ጎሊሑ ምእንቲ ክረአ፣ ንሱ እውን እቲ ቅድስንኡ ጸቢቑ ምእንቲ ክጎልሕ ብፈተና ሓሊፉ። ብፈተና ሓሊፉ። ባዕሉ ከም ዝመስከሮ ኸዓ ቀደም ብሰማዓይት እዝነ ሰምዓካ ነይራ፣ ዳሕራይ ግን፣ ሕጂ ግን ብዓይነይ ይርእየካ ኢሉ። ብተግባር ምሳኻ ነቲ ጉዕዞ መከራ ሓሊፈዮ ሲ፣ ኣጸቢቐ ዝተማቒረካ፣ ኣጸቢቐ ፈሊጠካ ኢሉ ንኣምላኽ ባዕሉ ክምስክር ከሎ ንሪኦ ማለት እዩ። ስለዚ ብሓጢኣትና እንተፈሪድና ኣምላኽ ክንንቀሳቐስ ኣይንኽእል ኢና። ብምሕረቱ ክርእየና ከሎ ግን እቲ ዘጋጥመና ፈተና ካብ መንገድና ንወፅእ ኣለና እሞ ተመለሱ ንዑ ናባይ ማለት እያ። ተመለሱ ንዑ ናባይ። እስራኤላውያን ካብኡ ኣብ ዝረሓቑሉ እዋን መከራ ተጋጥሞም እሞ ተመሊሶም ክልምንዎ ከለዉ ኸዓ ኣምላኽ ብምሕረቱ ይጥምቶም ነይሩ። ምስኡ ኮይኖም ክዋግኡ ከለዉ ውግኦም ዝዋግኣሎም ንሱ ምንባሩ ይርስዕዎ፣ ግን ካብኡ ርሕቕ ምስ በሉ ይሰዓሩ፣ ናብኡ ምስ መፁ ኸዓ ይዕወቱ ነይሮም። ሎሚ እውን፣ ኣቱም እትጽዕሩ ጾር ዝኸበደኩም ናባይ ንዑ ከዕርፈኩም ኢልና እዩ ኣምላኽ። ሕጂ እቲ ጾርና ባዕልና ክንስከሞ ንደሊ እንታይ ይኸውን? ይኸብደና፣ ንወድቕ። ሽዑ ንመን ነማርሮ? ኣንታ ኣምላኽ እንታይ ገረካ ነይረ? እዚ ኩሉስ ንዓይ ይብል። ሕጂ ኣብ መንጎ መከራን ሞትን ዘሎ ፍልሊ ክንሪኦ እሞ እቲ መከራ ካብ ሞት ንኸድሕነና ኣምላኽ ዝገብሮ ዘሎ ንዓና ረብሓ እዩ ክንሪኦ ክንክእል ኣለና። ሞት እንድሕር ኮይና ናይ መወዳእታ እያ። ምኽንያቱ ብሓጢኣት እንድሕር ሞይትና ትጽበየና እንታይ እያ? ፍርዲ እያ። ዓስቢ ሓጢኣት ሞት እያ፣ ናይ ዘለኣለም ሞት ኢና ኸዓ ንብል ዘለና። እታ ስጋዊ ሞት ኣይኮነትን። እንተ ደኣ ብመቕጻዕቲ ተገኒሕና፣ "ጎይታይ ኣበስኩ" እንተኢልና፣ "ጎይታይ ኣበስኩ" እንተኢልና ግን ኣምላኽና ካብታ ካልኣይቲ ዳግማይ ሞት ክንድሕን እዩ ዝደሊ ዘሎ፣ ካብኣ ኸዓ ክንተርፍ ንኽእል። እሱ ኸዓ ገጹ ይመልሰልና። ንሱ ኸዓ "ኣነ ምሳኹም፣ እስኹም ናባይ ተተመለስኩም፣ ኣነ ድማ ክምለሰኩም እየ፣ ኣምላኽኩም ክኸውን እየ" ይብል እሞ ነዚኣ እዩ እዚ መከራ ዘጋጥመና። እቲ መከራ እንድሕር ምርኣይ ስኢንካዮ፣ እቲ መግናሕቲ ምርኣይ ተስኢንካዮ ግን ስቕ ኢልካ ትኸይድ እሞኒ ናብ ጥፍኣት፣ ናብ ሞት ከዓ ትበጽሕ። ብሓጢኣት ትነብር፣ ኣብ ሞት ከዓ ትበጽሕ። መግናሕቲ ምስትውዓል ኣገዳሲ እዩ። ኣምላኽ ዝቐጽዓና ብመጠን ሓጢኣትና ዘይኮነስ ብመጠን ምሕረቱ ክንምለስ ስለ ዝደልየና እያ። ስለዚ ካብ ዮናስ ዝዓቢ ኣብዚ ኣሎ። እቲ ትእምርቲ እቲ ዝወሃበኩም ዘሎ እቲኦም ንዮናስ ተዋሂብዎም፣ ሎሚ ድማ ንዓና መን ተዋሂብና? ክርስቶስ ተዋሂብና። ልዕካ ከምቲ ናይ ዮናስ ዘመሳስሎ እንታይ እዩ? ከምቲ ዮናስ ኣብ ከርሲ ዓሳ፣ ኣብ ከርሲ ዓሳ ሰለስተ መዓልትን ሰለስተ ለይትን ዝሓደረ፣ ሎሚ ድማ ወዲ ሰብ ኣብ ከርሲ መቓብር ሰለስተ መዓልትን ሰለስተ ለይትን ሓዲሩ። ስለዚ ድማ እዚ እቲ ትምህርቲ ንዓኻትኩም፣ ኣብ ትምህርቲ ኣይትእመኑ፣ ኣመንቲ ኩኑ ክብለና ከሎ ኢና ንርኢ። ኣብ ትንቢት ዮናስ ንእሽተይ ከንብብ እየ እሞ። እቲ ታሪኽ ብዙሕ ግዜ ደጋጊምና ስለ ንፈልጦ፣ ግን ብሓድሽ መንፈስ፣ ብሓድሽ ዓይኒ፣ ብሓድሽ ኩነታት እንተ ደኣ ዘይርኢናዮ ታሪኽ ኮይኑ እዩ ዝተርፍ። መጽሓፍ ቅዱስ ግን ታሪኽ ኣይኮነን። መጽሓፍ ቅዱስ ህያው ቃል እዩ። ሎሚ ንዓይን ንዓኹም እንድዛረበና ዘሎ ቃል እዩ። ሎሚ እያ ንዓና ትዛረበና። ቀደም ዝተፈጸመ ኢልና ከምዚ ተገይሩ ወይ ሎሚ ኸ ንዓይ ከ እንታይ እዩ ረብሕኡ እዚ? እንታይ እዩ ትርጉሙ ንዓይ? እንተ ደኣ ታሪኽ ኮይኑ፣ ኣብዚ ታሪኽ ኣይኮንናን ክንትንትን ኮፍ ኢልና ዘለና። ታሪኽ ኣይኮንናን ክንሰምዕ ንደሊ ዘለና። ካብኡ ተማሂርና ግን ሎሚ ድማ ኣባና ህያው ኮይኑ ዝዓዪ፣ ዝዛረብ፣ ዝመክር፣ ዝግስጽ ስለ ዝኾነ ኢና መመሊስና ነንብቦ። እንተ ደኣ ብትኽክል ኣንቢብናዮ፣ ትንቢተ ዮናስ ዋላ ዓመት ሙሉእ መዓልቲ መዓልቲ ኣንብብዎ፣ ኩሉ ግዜ ሓድሽ ትርጉም፣ ሓድሽ ትርጉም፣ ሓድሽ ምርዳእ፣ ሓድሽ መንፈስ እዩ። ክሳብ ሎሚ ተነቢቡ ዕምቆቱ ዘይተበጽሐ መጽሓፍ እንተልዩ መጽሓፍ ቅዱስ ጥራይ እዩ። ዕምቆቱ ዘይተበጽሐ ዝኾነ ፊክሽን ዝኾነ መጽሓፍ ካልኣይ ሕታም ሳልሳይ ሕታም እንዳተባህለ ኩሉ ግዜ ይሓልፍ፣ ይምኖ፣ ይድርበ እዩ። መጽሓፍ ቅዱስ ግን ዕምቆቱን ትርጉሙን ዋላ ሓደ ክበጽሖ ዘይከኣለ፣ እንተተመለስካስ ሓድሽ ትርጉም ዝህብ መዓልታዊ መጽሓፍ ቅዱስ ጥራይ እዩ። ምኽንያቱ እዚ ቃል ኣምላኽ ህያው እዩ። እዘን ዝነግረኩም ዘለኹ ቃላትኒ መንፈስ እየን፣ ህይወት እውን እየን ኢልና። ኩሉ ግዜ ህይወት እየን፣ ህያዋን እየን። ንዓና ኸኣ ህይወት ህባና ማለት እዩ። ትማሊ ከም ዝረኣናዮ ኣብ ምዕራፍ 1 ዮናስ ንትእዛዝ ኣምላኽ ጥሒሱ ንሰብ ነነዌ ምእንቲ ከይንስሑ ከጥፍኦም ኣምላኽ ንትእዛዝ ኣምላኽ ገዲፉ ምስ ብመርከብ ናብ ተርሴስ ዝበሃል ክኸይድ ከሎ ማዕበል ኣጋጢምዎ። ኣብቲ ማዕበል ነናብ ኣምላኾም ክመሃለሉ ከለዉ ንሱ ግን ደቂሱ ነበረ እዩ። ደቂሶም ኳሓኹሖም ኣምጺኦሞ እሞ ስለምንታይ ከም ዝኾንካ፣ እንታዋይ ዝኾንካ ኢኻ ኢሎም ከዓ ሓቲቶሞ። ከፊሉ እዩ ዝኸይድ ነይሩ። እምበኣር እዚ መከራ ዝመጸኩም ዘሎ ብሰንከይ እዩ፣ ኣነ ካብ እግዚኣብሔር ኣርሓቕ ስለ ዘለኹ ኢሉ ደርብዩኒ ኢልዎም። ደርብዮሞ ኣብ ባሕሪ። ኣምላኽ ግን እንታይ ኣዳልዩ? ዓሳ ኣዳልዩ፣ ዓሳ ነባሪ ኣዳልዩ ናብታ ክሰብካ ዘለዎ ሰብ ነነዌ ናብኣ ከብጽሖ ከሎ ንሪኦ ማለት እዩ። ኣብኡ ምስ በጽሐ ንሰብ ነነዌ እቲ ከጋጥሞም ዝኽእል መከራ ምስ ነገሮም ሰብ ነነዌ ብቕጽበት ኣብ ንስሓ እዮም ኣትዮም፣ ኣብ ጾምን ኣብ ጸሎትን እዮም ኣትዮም። እቲ መከራ ክበጽሖም ዝተደልየ ግን ልክዕ ከምቲ ኣብ ትማሊ ዝረኣናዮ ኣብ ሰብ ኖህ፣ ብግዜ ኖህ ብመውስቦ፣ ብመብልዕ፣ ብመስተ ኩሉ ግዜ ነቲ ጻድቕ ናይ እግዚኣብሔር ሰብ ኖህ እናላገጹሉ እዮም ይኸዱ ነይሮም። ኣብዚኣ ድማ ንዮናስ ከይመጸ ከሎ እሳቶም እቲ እከዮም ጥርዙ ሓሊፉ ኣብ ቅድመይ በጺሑ እከይኩም ንገሮም እሞ ክጠፍኡ እዮም ኢሉ። ግን መጠንቀቕታ ኩሉ ግዜ ደወል ከይተደወለ ኣብ እግዚኣብሔር ከይነገረ ዝኾነ ይኹን ኣይገብርን እዩ። ነጊርዎም ከዓ። ሕጂ እቲ ልቡ ዝተተንከፈ፣ ልቡ ዝተሰብረ፣ ዝተነስሐ ይምለስ። ምስ እግዚኣብሔር ከዓ ይነብር፣ ብህይወት ከዓ ይነብር፣ መገዱ የቕንዕ። እቲ ልቢ ዘትረረ ግን እታ ኣዋጅ ተኣዊጃ እያ፣ እታ ጥፍኣት ትረኽቦ ማለት እዩ። ስለዚ ኣብ ምዕራፍ 2 ዮናስ ኣብ ከብዲ ዓሳ ኮይኑ ናብ እግዚኣብሔር ኣምላኹ ጸለየ። ኣብ ከብዲ ዓሳ ኮይኑ ናብ እግዚኣብሔር ኣምላኹ ጸለየ። ኣበይ ኮይኑ? ኣብታ ዝተሓተት፣ ኣብታ ዝጸልመተት፣ እዛ ብርሃን ኢሉ ኣብዚ ጠቒስዋ ዘሎ ኣብ ወንጌል ሉቃስ፣ ዮናስ ሕጂ መዓስ ክጽሊ ጀሚሩ? ኣብታ ዝተሓተት፣ ዝዓመቖት። ኣብ ባሕሪ ጥራይ ዘይኮነሲ፣ ኣብታ ውሽጢ ባሕሪ ከሎ እውን ኣብ ምንታይ ኣትዩ? ኣብ ከርሲ ዓሳ ኣትዩ። ኣምላኽና ርህሩህ እዩ። ኩሉ ግዜ መቸም ጭንቕ እንተ ኢላትና ኣምላኽ ኣምላኽ ንብል። ርህው ክትብለና ከለኻ እንታይ ንገብር? ርስዕ ናብታ ናብራና ንምለስ። እሱ ድማ ገለ ገይሩ ሸበጥ የብለና እሞ፣ "ውይ ኣምላኸይ መሓረኒ፣ መሓረኒ" ኸኣ ንብል። ወይ ክንሓምም ከለና ወይ ገለ ከጋጥመና ከሎ ናብኡ ንምለስ። እዚ ግን ምስ ክብረቱ እቲ መሓሪ ኣምላኽ ባህሪኡ ኣካፊሉ ክመሓሩ ዘለዎም ሰባት እዮም ምኺድ እሞ ምሕረትካ ኣይተወደአን ሕራይ ይነግሮም። ዝጠዓስ ልቢ ይሃቦም ኢሉ ክንዲ ዝእዘዝ፣ ትማሊ ምስ ምንታይ ኣተሓሒዝናዮ ነርና? ሎሚ ረእይዎ ኢኹም ዓለምና ትኸዶ ዘላ። ሎሚ ረእይዎ ኢኹም መራሕቲ እምነት ብኹሉ ብናይ ፖለቲካ እንተኾይንኩም ንኹናት ዝእውጁን ዝባርኹን፣ ኣብዚ ጎረባብትና እንተሪኢኹሞ፣ ኣብ ዓድና እንተመጺኹም ሰብ ክእሰር ኣሕሊፎም ዝህቡ፣ ምሕረት ክንዲ ንልምንሲ ሰብ ይተኣሰር ንብል። ኣብ ሓሶት እንዳነበረ ከሎ እዚ ኩሉ ህዝቢሲ ክንዲ ክንሳሕ ኣይፋልን ኢሎም መራሕቲ ዝኾኑ በቲ ቃል ኣምላኽ ዝኸዱስ እንታይ ንኸውን ኣለና? ኣብ ሓሶት፣ ኣብ ዓመፅ እንዳነበረ ስቕ ኢሎም ኣለዉ። ካብዛ ናይ ዮናስ ኣይትፍለን እያ እዚኣ ሕጂ በቶም መራሕቲ ሃይማኖት እንተዳሪእናያ። ሕጂ ናብቲ ህዝቢ ኸ ልቢ ዶ ኸትርር እዩ? ልቢ ዶ ክርስርስ እዩ? ናይ ህዝቢ ድማ ተራ ኣለና። እቶም መራሕቲ ጥራይ እንተርኢና ግን ዮናስ ብዓመፅ ንእግዚኣብሔር ቃል ኣምላኽ ጥሒሱ ክኸይድ ምስ ሓሰበ ኣምላኽ ድማ ብመንገዱ ገይሩ ናብቶም ክንስሑ ዘለዎም ሰባት፣ ዝሰምዑ ሰባት ስለ ዘለዉ ኢኻ እግዚኣብሔር ዝነግር። ዝሰምዑ፣ ዝንስሑ፣ ዝምለሱ ኣለዉ። ሕጂ ክእዘዝ ዝግብኦ ኣብያ እዩ ነይሩ፣ ግን እታ ስራሕ እግዚኣብሔር ክሰርሓ ስለ ዘለዎ ብመንገዱ ገይሩ መሊስዎ። ስለዚ ዓለምና ድማ ሎሚ ከምኡ እያ ትኸይድ ዘላ። እቲ ናይ ትማሊ ዝነበረ ኣብ ዓለም ሲ ሓድሽ ነገር የለን ኢሉ ሰሎሞን። ኩሉ ነገር መራሕቲ ይኹኑ ተመራሕቲ ይኹኑ ኣብ ጥልመት ኩሉ ግዜ ኩሎም ይዋስኡ። ኣብቲ ሰናይ ነገር ድማ ብኩሉ ወገን ብኸምኡ ድማ ኣለዉ። ሰናይ ውፉያት መራሕቲ ህይወቶም ኣብ እምነቶም ጸኒዖም ህይወቶም ዘሕልፉ ድማ ብዙሓት ኣለዉ። ኣብ ክንዲ ውፁዕ፣ ኣብ ክንዲ እሱር ዝዛረቡ እቶም ሓያላት ኢና ዝብሉ ሰበ ስልጣን ዘይገበርዎ ናይ ኣቦና ኣቡነ እንጦንዮስ ተሪኢኹሞ እንታይ እዮም ኢሎም? እዛ ቃል እዚኣ ኩሉ ግዜ ነስተባህለላ ኢኹም። ብዘይ ፍርዲ፣ ብዘይ ፍርዲ ኣይትእሰር። ብዘይ ፍርዲ ኣይትእሰር። ከምታ ናይ ዮሃንስ መጥምቕ ነቶም ወታደራት ሰብ ብረት እዮም፣ ሓያላት እዮም፣ ግን ደደሞዝኩም ይኣኽለኩም፣ ብዓመፅ ኣይትስርሑ ኢልዎም። ነቶም ሰብ ቀረፅ ድማ ካብቲ ዝተመደበልኩም ንላዕሊ ኣይትተምኑ፣ ምኽንያቱ ባዕሎም ተሚኖም እዮም ቀረፅ ዘኽፍልዎም ነይሮም። መራሕ ናይ እግዚኣብሔር መልእኽቲ ኸኣ እዚኣ እያ። ብዘይ ፍርዲ፣ ምኽንያቱ በቲ ዝሰፈርኩሞ መስፈር ክስፈረኩም እዩ። በቲ ዝሰፈርኩሞ መስፈር ክስፈረኩም እዩ። ዝዘራእኹሞ ክትዓጽዱ ኢኹም። ዘዝዘራእናዮ ኢና ክንዓጽድ። ምኽንያቱ እቲ ዳሕራይ መወዳእታ ዓለም እንታይ እዩ ዝመጸና? መምግባርካ ሒዝካ ትወፅእ፣ ትፍረድ። ጽቡቕ ዝገበረ መንግስቲ ኣምላኽ፣ ሕማቕ ዝገበረ። ስለዚ፣ ዮናስ ተመሊሱ ምስ ሰበኸሎም፣ ኣብ ባሕሪ ምስ ተደርበየ ኣብ ከርሲ ዓሳ ኮይኑ ጸለየ ይብል። በለ ድማ፣ "ካብ መከራይ እተላዕለ ናብ እግዚኣብሔር ኣእወኹ፣ ንሱ ኸኣ መለሰለይ። ኣብ ከብዲ ሲኦል ኮይነ ኣእወኹ፣ ንሱ እውን ድምፀይ ሰማዕኻ፣ ንስኻ እውን ድምፀይ ሰማዕኻ። ንስኻ ናብቲ መዓሙቕ ናብ ልቢ ባሕሪ ደርቢኻኒ፣ ወሓይዝ ከበበኒ፣ ኩሉ ማዕበልን መጎድካን ብልዕለይ ሓለፈ። ኣነ ኸኣ በልኩ፣ ካብ ቅድሚ ዓይንትኻ ተሰጎግኩ፣ ግናኸ ናብ ቅዱስ መቕደስካ መሊሰ ክጥምት እየ።" እግዚኣብሔር ኣምላኽ ይመስገን። ካብ ቅድሚ ዓይንኻ ተሰጎግኩ እንተኾነ ግን መሊሰ ናብ ቅዱስ መቕደስካ ክጥምት እየ። ኣብቲ ከርሲ መዓሙቕ፣ ከርሲ ዓሳ ኮይኑ ሲ፣ ኣብታ ዝጸልመተት ቦታ ኮይኑ ሲ፣ ናብ መቕደስ ኣምላኽ ጠሚቱ፣ ናብቲ ክምሕር ዝኽእል ኣምላኽ ጠሚቱ። ስለዚ ኢና ድማ ሎሚ ከምዚኦም ኮይንና ደው ክንብል፣ ሎሚ ናብ መቕደስ ኣምላኽ ክንጥምት፣ ኣብዚ ዘለናዮ ጸልማት እዋን፣ ናይ ጽልመት፣ ናይ ሞት፣ ናይ ጥፍኣት፣ እታ ከተዕቁብ ዝግባኣ ቤት ከይተረፈ ቤት ጥፍኣት ኮይና፣ ቤት ሓሶት፣ ቤት ዓመፅ ኮይና። ስለዚ ሕጂ እታ ክትማስን ዘይግባኣ፣ ቤተ መቕደስ ንሕና ክንሪኣ ክንክእል ኣለና። ቤተ መቕደስ ኣምላኽ ኢና ንሕና እሞ ሎሚ ከምዛ ናይ ዮናስ ኣብታ ግዜ ጸበብኡ ኣበስኡ ተረዲእዎ በዲሉ ናብ ኣምላኽ ኣብታ መዓሙቕ ኮይኑ ናብ ቤተ መቕደስ ዝጠመተ፣ ሎሚ ንሕና ድማ ናብ ቤተ መቕደስ ኣምላኽ ክንጥምት እዚ እዩ መምጽኢና። ከምዚ ክኸውን ዝግብኦ መምጽኢና። ማያት ኣብ ልዕለይ፣ ማዕበላት ኣብ ልዕለይ ሓለፈ ይብል እሞ፣ ማያት ክሳዕ ነብሰይ ከበበኒ፣ መዓሙቕ ኣብ ዙርያይ ነበረ። ሳዕሪ ባሕሪ ኣብ ዙርያይ ተጠምጠመ። ናብ መሰረት ኣኽራን ወረድኩ። መሃርሃራት ምድሪ ንሓዋሩ ኣብ ልዕለይ ኮነ። ግናኸ ንስኻ፣ ዎ እግዚኣብሔር ኣምላኸይ፣ ንህይወተይ ካብ ጉድጓድ ኣውጻእኻያ። ክብርን ምስጋናን ንኣምላኽ ይኹን። ሎሚ ማዕበል በዚሑ፣ መከራና በዚሑ፣ ሽግርና በዚሑ፣ ግን ናብ እግዚኣብሔር ዝጥምታ ግን ውሒደን። ናብ እግዚኣብሔር ዝጥምታ የዒንቲ ግን ውሒደን። ግን ኣምላኽና ተለማና እዩ። ትማሊ ከም ዝረኣናያ ሓደ ሙሴ ነዞም ኩሎም እስራኤላውያን ክብጀዎም እንከሎ ኢና ንርኢ። እንታይ ኢሉ? እግዚኣብሔር ተቆጢዑ ብእከዮም ከጥፍኦም መዓተይ ኣብ ርእሲኦም ከውርድ እየ ምስ በለሲ፣ ከመይ ከ ካብ ግብፂ ብከምዚ ዝበለ ተኣምራት ኣውፂኻናሲ፣ ኣብ ምድረ በዳ ክሞቱ፣ ኣብ ኣኽራን ክሞቱ ምእንቲ ኣውፂእዎም ኢሎም መስሓቕ ምእንቲ ክገብሩናስ ከምዚ ትገብር? ኪዳን ኣብርሃምን ይስሐቅን ያዕቆብን ዘክር፣ ምስኦም ዝኣተኻዮ ኪዳን ዘክር እሞ መሓሮም ክብሎ ከሎ ተጣዓሰሉ ኢሉ። እግዚኣብሔር ከዓ በዛ ምሕረት፣ በዛ ልማኖ እዚኣ ተጣዒሱ። ሎሚ ከም ሙሴ ዝበሉ መራሕቲ፣ ከም ሙሴ ዝበሉ ሰባት፣ ቅዱሳት ኣቦታት፣ ኣዴታት የድልዩና። ኣብ ቅድሚ እግዚኣብሔር እንታይ ዝገብሩ? ደው ዝብሉ። ኩልና ኣቢስና እሞ ሓንቲ ሓደ ገጽ እግዚኣብሔር ክርኢ ዝኽእል ሰብ ግን ሎሚ የድሊ። ሓደ፣ ሓንቲ። ክንጸውም ከለናሲ ኣብዚ መከራ ኢና ዘለና፣ ኣብዚ ዓሚቕ ጸልማት እዋን ኢና ዘለና። ስለዚ ናብ ቤት መቕደስ ኣምላኽ ክንጥምት ይድለ ኣሎ ማለት እዩ። እዚ ዮናስ በዚ ምስ ሓለፈ፣ እታ ዝተባህላ ክገብር ጀሚሩ ማለት እዩ። ስለዚ ኣብቲ ገምገም ምስ ተደርበ፣ "ዮናስ ተንስእ፣ ናብ ነነዌ፣ ናብታ ዓባይ ከተማ ኺድ፣ ኣነ ዝእዝዘካ ኣዋጅ ከኣ ኣውጀላ" ዝብል ቃል እግዚኣብሔር ካልኣይ ግዜ መጸ። ኣምላኽና ንምሕረት ቅልጡፍ፣ ንመዓት ግን ደንጓይ እሞ ካልኣይ ዕድል ተዋሂብዎ። ካልኣይ ዕድል ተዋሂብዎ። እቲ ካልኣይ ዕድል ዝተዋህቦ ግን ብዘገርም ተኣምራት ናብቲ ቦታ ምስ መጸ እዩ። እታ ቀዳመይቲ ምስ ክብረታ እያ ነይራ፣ እታ ዳሕረይቲ ግን ብመቕጻዕቲ እዩ ተመሊሱ ዘሎ። ዮናስ ከምቲ ቃል እግዚኣብሔር ተንስአ፣ ናብ ነነዌ ኸደ። ነነዌ ግና ኣዝያ ዓባይ ከተማ፣ መገዲ ሰለስተ መዓልቲ እያ። ዮናስ ኣብታ ከተማ ክኣቱ መገዲ ሓንቲ መዓልቲ ጀመረ እሞ፣ ነነዌ 40 መዓልቲ ጸኒሓ ክትግምጠል እያ ኢሉ ኣወጀ። ሰብ ነነዌ ኸኣ ንኣምላኽ ኣመኑ፣ ጾም ድማ ኣወጁ። ካብ ዓበይቶም ክሳዕ ንኣሽቶም እውን ክሻ ተኸድኑ። እዚ ወረ እዚ ናብ ንጉስ ነነዌ በጽሐ። ካብ ዝፋኑ ተንስአ፣ ባርኖሱ ቀንጠጠ፣ ካሻ ተኸደነ፣ ኣብ ሓሙኽሽቲ ድማ ተቐመጠ። ኣብ ነነዌ ብትእዛዝ ንጉስ መኳንንቱን ከምዚ ዝብል ኣዋጅ ተኣወጀ። ሰብ ወይስ እንስሳ፣ መጓሰ ከብቲ ወይስ መጓሰ ኣባጊዕ ሓንቲ እኳ ኣይጥዓማ፣ ኣይፈራ፣ ማይ እውን ኣይስተያ። ሰብን እንስሳን ካሻ ይከደኑ። ዓው ኢሎም ድማ ናብ ኣምላኾም የእውዩ። ነፍሲ ወከፍ ከኣ ካብ እከይ መንገዱ፣ ካብቲ ኣብ ኢዱ ዘሎ ዓመፅን ይመለስ። ነፍሲ ወከፍ ከኣ ካብ እከይ መንገዱን ካብ ኣብ ኢዱ ዘሎ ዓመፅን ይመለስ። ኣምላኽ እንተተመልሰን እንተተጣዕሰን፣ ንሕና ኸይንጠፍእ ከኣ ካብ ጉሁር ቁጥዕኡ እንተተመለሰ መን ይፈልጥ? ኣምላኽ ከኣ ካብ እኩይ መገዶም ከም እተመለሱ ግብሮም ረኣየ። ኣምላኽ እውን ነቲ ኸውርደሎም ኢሉ እተዛረቦ መዓት ተጣዕሰሉ፣ ኣይገበሮን ከኣ። ኣምላኽሲ ስቡርን ቅጥቁጥን ልቢ እዩ ዝደሊ። ካብ መስዋእቲ እዚ ስቡርን ቅጥቁጥን ናብኡ ዝምለስ ልቢ ይደሊ። ሰብ ነነዌ እምበኣር መጀመርያ ኣይኣምኑን እዮም ነይሮም። ሕጂ ግን እንታይ ኮይኖም? ብኣምላኽ ኣሚኖም። እቲ ብሓይሉ፣ ብንግስነቱ፣ ብኽብረቱ ዝምካሕ ዝነበረ ንጉስ ከይተረፈ ሕጂ እንታይ ተኸዲኑ? ካሻ ተኸዲኑ ኣብ ሓሙኽሽቲ ደቀሰ። ንዑ ጥራይ ዘይኮነ ግን ንኹሉ እቲ ሃገር ኣዋጅ ኣዊጅሉ፣ ኣዋጅ ምሕረት። ከምዚ ዝበለ እግዚኣብሔር እንድሕር ተንኪፍዎ፣ እቲ ናይ እምኒ ልቢ ዝነበረ ሕጂ እንታይ ኮይኑ? ናይ ስጋ ልቢ ኮይኑ፣ ዝድንግጽ ኮይኑ፣ ብጥፍኣቱ፣ ብጥፍኣት ህዝቡን ክስንብድ ከሎ ንሪኦ። ሎሚ ክንጽሊ እንከለና ልቢ መራሕትና ካብ ነብስና ጀሚርና፣ እዛ ልበይሲ ንዓኻ ትሰምዕ ልቢ ግበራ፣ ምሳኻ ንዓኻ ትመርጽ ልቢ ግበራ። እዚ የዒንቲ ናይ መንፈስ ዓድለና፣ የእዛን ናይ መንፈስ ዓድለና ኢልና ክንጽሊ ከለና፣ ምኽንያቱ ናይ ስጋ እሞ ኩሉ ግዜ ኣሎ። ግን በዚ ስጋዊ ህይወት ጥራይ ክንነብር ኣይደልየናን እዩ ኣምላኽ። እንታይ ደኣ እቲ መንፈሳዊ ውሽጥና ክትንከፍ፣ እቲ ምስኡ ዘራኽበና፣ እቲ ንኣምላኽ እቲ በጃ ዝሓለፈሉ ጎይታ ከኣኒ ንነብስና እምበር ንስጋ ነዛ ሕጂ ትብስብስ ኣይኮነን። ነታ ዘለኣለማዊት ነብሲ እዩ በጃ ሓሊፍላ። ሕጂ ዘይኣምኑ ዝነበሩ ኣመንቲ ኮይኖም ናብ እግዚኣብሔር ክኣውጁ ንምሕረት ምእንቲ ኩሉ ህዝቢ። እስኪ ኣምላኽ እንተተጣዕሰስ መን ይፈልጥ? ኩልና በደልና ንበል እዩ። ከምዚ ዝበሉ መራሕቲ እግዚኣብሔር ይሃበና። ከምዚ ዝበሉ ንህዝቦምን ንነብሶምን ምሕረት ንኣምላኽ ዝልምኑ። ኣብ ትሕቲ ኣምላኽ፣ ኣብ ቅድሚ ኣምላኽ ትሕት ምባል ህይወት እያ። ኣብ ቅድሚ ኣምላኽ ትሕት ምባል ክብረት እያ። ሕስረት ኣይኮነን። ኣምላኽ ከኣ ካብ ግብሮም ከም ዝተጣዕሱ፣ ከም ዝተመልሱ፣ ካብ ኣብ ኢዶም ዝነበረ ክፋእ እከይ ከም ዝተመልሱ ምስ ፈለጠሲ፣ እንታይ ነቲ ክገብሮ ዝደለየ ሓሲብዎ ዝነበረ ተጣዕሰሉ እዩ ዝብል። ካብ እኩይ መንገድን ካብቲ ኣብ ኢዱ ዘሎ ዓመፅን ይመለስ ኢሎም ባዕሎም እዮም ከዓ ኣዊጆሞ። ምኽንያቱ ሪኦሞ እዮም፣ እቲ ዝኸድዎ ዝነበሩ እከይኩምሲ ኣባይ በፂሑ። ሕጂ ካብዚ ተመለሱ፣ ካብ እከይ መንገዱን ኣብ ኢዱ ካብ ዘሎ ዓመፅን ይመለስ። ስለዚ ኣምላኽ ከዓ ተመለሰ ኢሉ። ስለዚ ብጸሎትና ሲ ንኣምላኽ ሓሳቡ ዶ ነቐይሮ ኣይነቐይሮን? ሕቶ ናባኻትኩም እያ። ኣምላኽናስ ብጸሎትና ሓሳቡ ይቕይር ዶ? ኮነት ቃል ሰማዕ ኣለኹ፣ ግን ዓውድ በለት ኣይኮነትን። ኣምላኽ እንድሕር ጸሊና ሲ ኣምላኽ ሓሳቡ ይቕይር ዶ ኣይቅይርን? እማ ኣምላኽ ተዋላዋላ እዩ ማለት እዩ። ተረዲኣትና ደላ? ብጸሎትና ጸሊና ሲ ንኣምላኽ ሓሳቡ ንቐይሮ ዲና ኣይንቐይሮን? ዘይንቐይሮ ተኾይና እንታይ ንገብር ኣለና ሕጂ? ትርዳእና ዘላ? ሕጂ ክነተሓሕዘን እየ ደልየ ዘለኹ። ንሕና ኢና ንቕየር። ስለዚ ንሕና ካብ መንገዲ ምስ ወፃእና እዩ እቲ ጸሎት ንገብሮ ዘለና። ዮናስ መዓስ ድዩ ጸሎት ጀሚሩ? ኣብታ ጸልማት ምስ ኣተወ። ሰብ ነነዌ መዓስ ድዮም ጸሎት ጀሚሮም? መዓት ወርደኩም ኣሎ ምስ ተባህሉ። ስለዚ እቲ ዝነግሮም ዘሎ እግዚኣብሔር ንምንታይ ዕላማ ድዩ? ከምዚ ክትኮኑ ኢኹም ዝብሎም ዘሎ? እቲ መዓት ዘውርደሎም ዘሎ እንታይ ምስ ኮኑ እዮም? እከዮም ምስ በዝሐ፣ መከርኦም ምስ በዝሐ። ሕጂ ኣብዛ ሕጂ እዚኣ እንተ ደኣ ዘየቕኒዐዮም፣ ብኣ ክሓልፉ እዮም፣ እታ ሞት ዘለኣለም ክሞቱ እዮም። ኣምላኽ ግን እዚኣ ኣይደልያን እዩ። ትማሊ ከም ዝረኣናያ እንታይ እያ ትብል? ሓደ እኳ ንኸይጠፍእ ሲ ኣምላኽ ነቲ ሓደ ወዱ በጃ ክሳዕ ምሃብ ክሳብ ክንድዚ ንዓለም ኣፍቀረ። ሓደ ኸይጠፍእ። ኣይነይቲ እያ እታ ጥፍኣት ንብላ ዘለና? እታ ሞት ናይ ዘለኣለም ከይመውት። ስለዚ ኣምላኽ ሓሳቡ ይኮነ ንቕይር ዘሎ። እቲ መቕጻዕቲ ዝመጽእ ዘሎ ንሕና ካብ መንገድና ምስ ወፃእና እዩ። ሓሳቡ እንታይ እዩ? ንሓና ሓሳብ ደሓን፣ ሓሳብ ሰናይ፣ ሓሳብ ህይወት፣ ንሕና ናይ ህይወት ዘለኣለም ክንረክብ እያ። እታ መከራ ትመጽእ ዘላ ካብኣ ውፅእ ክንብል ከለና ኣይፋልኩምን ንዑ ትጠፍኡ ኣለኹም። ስለዚ ክንጽሊ ከለና እንታይ ኢና ንገብር ዘለና? በደልኩ፣ ተመሊሰ እየ። ሕራይ ተተመሊስካ ደኣ ናብ መንገደይ እንድየ ዘለኹ። ኣነ እውን ምሕረተይ ናባኻ ምስ ተዘርግሓ እየን ዘለዋ። ሕጂ ንሕና ኢና ንቕየር ዘለና እምበር እግዚኣብሔር ካብታ ምሕረቱ ምስ ዘርግሐ ኣይተቐየረን። መንገዲ መን እዩ ዝቕየር ዘሎ ሕጂ? መንገድና ካብቲ መንገዲ ጥፍኣት ናብ መንገዲ ህይወት ክንምለስ ከለና ኣምላኽና ኸዓ በዚ ባህ ይብሎ። ኣባና ዝወርድ መዓት ሽዑ የለን። ፈተና ዋላ እኳ ተጋጠመና ብዓወት ምስኡ ኢና ንሓልፎ። ምኽንያቱ ኣቱም እትጽዕሩ ጾር ዝኸበደኩም ናባይ ንዑ ኸዕርፈኩም። እታ መስቀለይ ጽሩ ትብል እታ ጾር እታ መስቀል ንበይንና ኣይኮንና ንስከማ፣ ዝስከመልና ኣለና ምስኡ እንተኾይንና። በይንና እንተኾይንና ግን እታ መስቀል እንታይ ትኸውን? እታ ፈተና እንታይ ትኸውን? ትኸብደና፣ ተውድቐና ኸዓ። ንሕዛ ዘለና እዚ እግዚኣብሔር ኣይኮነን ሓሳቡ ዝቕይር ዘሎ፣ ንሕና ክንቅየር እዩ ዝድለ ዘሎ። እቲ ዕላማ ንሕና መንገድና እናሰሓትና፣ መንገዲ ጥፍኣት። እዚ እንታይ ድዩ ዝብለና ዘሎ? ኣብዚ ትንቢተ ዮናስ ካልኣይ ምዕራፍ፣ ነፍሲ ወከፍ ካብ እከይ ግብሩን ካብ ኣብ ኢዱ ዘሎ ዓመፃን ይመለስ። እግዚኣብሔር ጥራይ ዘይኮነስ ባዕሎም እውን እቶም ንሕድና ንፋለጥ እንዲና ባዕሎም እዮም እውን ፈሊጦሞ። ንመለስ። እግዚኣብሔር እንተተጣዓሰስ እንታይ ይፍለጥ? እወ በዲልና ኢና። ካብዚ ንመለስ ኩልና። ካብዚ ምስ ተመልሱ ምስ ፈለጠ ኣምላኽ ድማ እንታይ ገበረ? ነቲ ዝሓሰቦ ተጣዕሰሉ። ተጣዕሰሉ። ሎሚ ኣብ ልዕሌና ዘሎ፣ ኣብ ሃገርና፣ ኣብ ቤተ ክርስቲያን፣ ኣብ ጎረባብትና ዘሎ ኣዝዩ ደሰክፈካ ኩነታት እዩ ዘሎ። ኣብዚ ጎረባብትና ዘሎ ሕጂ ብሽም ቤተ ክርስቲያን ዝኸይድ ዘሎ ጥፍኣት ትከታተልዎ ትህሉ ኣዝዩ ደሰክፍ። ሎሚ ጸሊም ተኸዲንና ኣብ ቤተ ክርስቲያን ከምዚ ንጸልዎ ጽቡቕ። ካብ ትማሊ ጀሚሩ ነይሩ ተዝኾን ብፍላይ ክንደይ ሰናይ ነይሩ። ዘይበኸይሉ ዘይሓዘንሉ ክንደይ መንእሰይ ኣብ በረኻ ተኸስኪሱ ዘሎ። ቤተ ክርስቲያን ግን ኣደ ከም ምዃና መጠን ህይወት እዚ ክጠፍእ እንከሎ ሽዑ እያ ካሻ ክትክደን ነይርዋ። መጀመርያ ኲናት ዝበሃል ክጅመር ከሎ ኣቤት ኣይፋልኩምን ክብሉ ክእሉ ነይርዎም። ሎሚ እውን ብጥብኣት ብሓቂ ብቕንዕና እሞ ይቕረ እናተባሃልካ እንተኾይኑ ድማ ሰናይ። እዚ እኮ እዩ ጠፊኡ ዘሎ ኣብቲ ዞባና። እንታይ ንኸውን ኣለና? ኩሉ ግዜ ዓመፅ ኣብ ኢድና ሒዝና እናኸድና፣ ዓመፅ ኣብ ኢድና ሒዝና ንኸይድ፣ ብዓመፅ ከዓ ንጠፍእ። ምዝራይ ኣቢና ዘሎ ማለት እዩ። ስለዚ ሎሚ ናብ እግዚኣብሔር ደው ክንብል ከም ሙሴ ስለ ኩሉ፣ ከም ነህምያ ስለ ኩሉ ኣነን ህዝበይን በደልናካ ክንብሎ ንእግዚኣብሔር። እዛ ጾምና እዚኣ፣ እዛ ሱባኤ እዚኣ ናይ ብሓቂ ኣምርር ኣቢልና ክንበኪ ናብኡ እሞ እህታና ክሰምዕ፣ ክምለሰና እግዚኣብሔር፣ ክዕረቐና፣ ሕቶና ክምልሰልና። ናይ ግልና ሕቶ ክህሉ፣ ናይ ፋሚሊ ሕቶ ክህሉ ክእል እዩ፣ ናይ ስድራ፣ ብዓብዩ ድማ ናይ ቤተ ክርስቲያንና፣ ናይ ሃገርና ሕቶ ኣለና። ጎይታ ልዕለልና እንዶ ዝርዑት እዚ ይኸብደና ኣሎ። እዚ መከራ እዚ ካባና ቀንጥጦ ክንብሎ ይግባኣና። ኣብ ዙርያና ዘሎ ድማ ዘደቅሰና ኣይኮነን። ሰላም ሃቦም፣ ሰላም ኣውርደሎም። ስለ እንዳጠቐስና ክንጽሊ ይግባኣና። መራሕትና በቲ ቁኑዕ መንገዲ ክመርሑና፣ ናይ እምኒ ልቢ ውፂኻ ናይ ስጋ ልቢ ሃቦም። ኩሎም ስጋውያንን መንፈሳውያንን መራሕትና ከምዚ ናይ ንጉስ ሰብ ነነዌ ኣውጁ ንምሕረት ዝኸውን ኣዋጅ። እግዚኣብሔር ኩሉ እዩ ዝከኣሎ። ሽዑ እቲ ዘፍርሓናን ደሰክፈናን ብሓይሊ ኣምላኽ ክለዓል እዩ። እስራኤላውያን ውግእ ክዋግኡ እንከለዉ ሙሴ የእዳው የልዕል እሞ ይዋግኡ ይዕወቱ ከዓ ነይሮም። ሙሴ ደኺሙ እንድሕር የእዳው ኣልዒሉ ናብ እግዚኣብሔር ግን እንታይ ይኾኑ ነይሮም? ይሰዓሩ ነይሮም። ስለዚ ሓይሊ እግዚኣብሔር ክሳብ ክንደይ መሪሕነት ከም ዝነበሮ ኣብ ህይወቶም ሎሚ እዚ ስለ ዝሰኣናዮ ኢና ኣብዚ ህውከት ንነብር ዘለና እሞ ካብ ዮናስ ዝዓቢ ሎሚ ኣብ ማእኸልና ኣሎ። ካብ ዮናስ ዝዓቢ ሎሚ ኣብ መንጎና ኣሎ። እግዚኣብሔር ክርስቶስ ባዕሉ ኣብ መንጎና ኣሎ። ንዓይን ንዓኹምን እንታይ ኢልና እዩ? ቤተ መቕደሰይ። ናብ ካልእ እውን ክንርኢ ክንጥምት ኣይግባኣናን። ኣብ ውሽጥና ኣሎ። ክርስቶስ ምሳይ ኣሎ። እዛ ቤተ መቕደስ እዚኣ ኣንጽሄ ኣጽርየ ሒዘ ናብኣ ክጥምት፣ ጎይታይ ምሳይ ኣለኻ እንዶ ኣሰንየኒ፣ ምሕረትካ ርአ፣ ናብ ህዝብኻ ቁሊሕ በል፣ ናብ ቤትካ ናብ ቤተ ክርስቲያንካ ቁሊሕ በል፣ መከራና ይኣክል በለና ክንብሎ ሎም እግዚኣብሔር ይደልየና። ስለዚ ኣምላኽ ጾምና ይቀበለልና። ነብሲ ወከፍና ስለ ህዝብናን ስለ ሰብናን ደው ክንብል እግዚኣብሔር ኣምላኽና ይደግፈና። ንዓይ ጥራይ ኣይኮንናን ክንብል ዘለና። ሎሚ ከምቶም ቀዳሞት ኪዳን ኣብርሃምን ይስሐቅን ያዕቆብን እናዘከርካ ብዓይኒ ምሕረትካ ጠምተና ክንብሎ ንእግዚኣብሔር ይደልየና ኣሎ። እዚ ምእንተ ኢላ ትጽልዮ ቤተ ክርስቲያንና መጽሓፍ ቅዱሳዊ እዩ፣ ኣማላድነት ማለት እዩ። ምስኦም ዝኣተኻዮ ኪዳን እናዘከርካ ሲ ጠምተና። ንሕናስ ዓመፅቲ፣ ሓጢኣተኛታት፣ ድኹማት፣ ወደቕቲ ኢና እሞ ምስቶም ቀዳሞት ኣቦታትናን ኣዴታትናን ቅዱሳን ዝኣተኻዮ ኪዳን እናዘከርካ ግን ብዓይኒ ምሕረትካ ጠምተና ክንብሎ ይግባኣና። ስለዚ እግዚኣብሔር ብፈተና ዘሕልፈና ነስተውዕለላ። ናይ ግልና ይኹን ናይ ሓባር ናይ ቤተሰብ ክኸውን እዩ እቲ ፈተና። ስለምንታይ እዩ? ንጽቡቕና ምዃኑ ከነስተውዕሎ ኣለና። ገለ ከንብቦ ዝደልየኒ ነገር ኣሎ። መልእኽትስ ኣለዎ። ሓደ ካብኡ ኣነ መንገዲ ኣይሓዝኩን ኣለኹ፣ ኣይተዳለኹን ኣለኹ፣ ክዳሎ ደልየኒ ኣሎ፣ የጠንቅቐኒ ኣሎ። ካልእ ድማ ከምኡ እንዳዘርዘርካዮ እናፈታሕካዮ ትኸይድ ምስጢር እዩ እምበር ኣምላኽና ክብድለና ክውፅዓና ደልዩ ብፈተና የሕልፈናን እዩ። ነታ ፈተና ግን ከነንብባ ክንክእል ኣለና። ኣብታ ፈተና ድማ ብዓወት ምሳይ የሕልፈኒ እሞ ምሳይ ኩን ግለጸለይ ከዓ ዝብል ጸሎት ምስኣ ከነሰንዮ ይግባኣና። ክንሞታ ዘይደልየና ሞት ናይ ዘለኣለም እያ። ካልእ ግን ኩሉ ብኡ ክንሓልፍ ኢና። ንሱ ብኡ ከም ዝሓለፈ ንሕና ድማ በቲ መከራ ክንሓልፍ ናይ ግድን እዩ። ምኽንያቱ መከራ መገዲ ጽድቂ እዩ። መከራ መገዲ ጽድቂ እዩ። እታ መንገዲ ቀጣን እያ፣ እታ ኣፍ ደገ ድማ ጸባብ እያ። ተጸቓቒጥካ ኢኻ ትሓልፋ፣ ተሸጊርካ ኢኻ ትሓልፋ። ከም ድላይካ ስለ ዘይኮነት እኮ እያ ጸባብ ትበሃል ዘላ። ስለዚ ኣብኣ እንታይ ኣሎ ማለት እዩ? ፈተና ኣሎ፣ መከራ ኣሎ፣ ምድፋእ ኣሎ፣ ምውራድ ኣሎ። ስለዚ ፈተናና እግዚኣብሔር ኣምላኽ እቲ መከራና የሕጽረልና፣ ሰላሙ የብዝሓልና። ክብሪ ምስጋና ንኣምላኽ ይኹን። የቐንየልና። ቃለ ህይወት ይስምዓልና። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። በስም ቅዱስ ስምካ ብንጹህ ሕሊና፣ ብንጹህ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይወሃብ በሰማይ በምድሪ፣ በሰማይ በምድሪ። እምነትና ትጽናዕ፣ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብብርሃን ባርክ ጉባኤና፣ ባርክ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ዝደርስ፣ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ፣ ኣፋ ከፊታ መስጊናቶ። እግዚኣብሔር ጸሎት ሰሚዑ ዘምልስ፣ ንብዓት ዝደርስ፣ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ፣ ኣፋ ከፊታ መስጊናቶ። እግዚኣብሔር ጸሎት ሰሚዑ ዘምልስ፣ ንብዓት ዝደርስ፣ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ፣ ኣፋ ከፊታ መስጊናቶ። እግዚኣብሔር ሓይለይ፣ የፍቅረካ እየ። እግዚኣብሔር ከውሐይ፣ ዕርደይ፣ መናገፍየይ፣ ኣምላኸይ፣ ዝሃድመሉ ጸግዐይ፣ ዋልታይ፣ ቀርኒ ምድሓነይ። ኦ እግዚኣብሔር ሓይለይ፣ የፍቅረካ እየ። እግዚኣብሔር ከውሐይ፣ ዕርደይ፣ መናገፍየይ፣ ኣምላኸይ፣ ዝሃድመሉ ጸግዐይ፣ ዋልታይ፣ ቀርኒ ምድሓነይ። ኦ እግዚኣብሔር ሓይለይ፣ የፍቅረካ እየ። እግዚኣብሔር ከውሐይ፣ ዕርደይ፣ መናገፍየይ፣ ኣምላኸይ፣ ዝሃድመሉ ጸግዐይ፣ ዋልታይ፣ ቀርኒ ምድሓነይ። ኦ እግዚኣብሔር ሓይለይ፣ የፍቅረካ እየ። እግዚኣብሔር ከውሐይ ዕርደይ መናገፍየይ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ። ኦ እግዚኣብሔር ሓይለይ የፍቅረካ እየ። እግዚኣብሔር ከውሐይ ዕርደይ መናገፍየይ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ። ኦ እግዚኣብሔር ሓይለይ የፍቅረካ እየ። እግዚኣብሔር ከውሐይ ዕርደይ መናገፍየይ ኣምላኸይ ዝሃድመሉ ጸግዐይ ቀርኒ ምድሓነይ። ኩሎም ይብልዋ በኣእምሮ፣ ኩሎም ይብልዋ በኣእምሮ፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ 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 ኩሎም ይብልዋ በኣእምሮ፣ ኩሎም ይብልዋ በኣእምሮ፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ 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 ኩሎም ይብልዋ በኣእምሮ፣ ኩሎም ይብልዋ በኣእምሮ፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን። ናብ ኣምላክ ማዕቁባ፣ ኣእዳወይ የልዕል ናባኻ ካብ ምኡማት ኣብ ቅድሚኣ ኣምላኽ እያ፣ ንጉስ እያ እሞ የንግሰካ። ነፍሰይ ናብ ኣምላኽ ማዕቁባ፣ ኣእዳወይ የልዕል ናባኻ፣ ካብ ምኡማተይ ተንሲአ ኣብ ቅድሚኣ ተደፊአ፣ ኣምላኽ እያ እሞ የምልኸካ፣ ንጉስ እያ እሞ የንግሰካ። ነፍሰይ ናብ ኣምላኽ ማዕቁባ፣ ኣእዳወይ የልዕል ናባኻ፣ ካብ ምኡማተይ ተንሲአ ኣብ ቅድሚኣ ተደፊአ፣ ኣምላኽ እያ እሞ የምልኸካ፣ ንጉስ እያ እሞ የንግሰካ። ራይ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ዘመርናዮ መዝሙር እግዚኣብሔር ይቀበለልና፣ ኣሜን። ዝማሬ መላእኽቲ ድማ የስምዓልና። ኣሜን። እቲ ዝተምሃርናዮ ድማ ኣቦና ኣቦይ ቀሺ ተስፎም ቃለ ህይወት የስምዓልና። ኣሜን። ቤተ ክርስቲያን ጾመ ነነዌ ኢላ እንተጸውዓቶ፣ ከምቲ እተምሃርናዮ ንሰብ ነነዌ ዘይኮንና ክንጾመሉ፣ እንታይ ደኣ ንህይወትና፣ ብዛዕባ ህይወትና፣ ብዛዕባ ደቅና፣ ብዛዕባ ከባቢና፣ ብዛዕባ ዓለምና ዘሎ እናሓሰብና፣ እናኣስተንተንና፣ እናስቆርቆርና ክንጾሞ ክንጽልዮ እሞ፣ መልሲ እግዚኣብሔር ድማ ከምቲ ኣብ ሰብ ነነዌ ዝመለሶ መልሲ ክምልሰልና ኢልና ኢና ንጸውም፣ ንጽሊ፣ ንምህለል ዘለና እሞ፣ ከምኡ ድማ ይግበረልና። ኣሜን። ኣምላኽና ድማ ከምኡ እዩ። ኣቀራርባና ጥራሕ ነጸብቕ እምበር፣ ባዕሉ እንታይ ኢልና? ዝደለየ ክረክብ እዩ፣ ለመነ ክቕበል እዩ፣ ጸውዐ ክስማዕ እዩ፣ ኳሕኳሕ ንዘበለ ድማ ክኽፈተሉ እዩ። እሞ ምኹሕኳሕና፣ ምድላይና፣ ምልማንና፣ ምጽዋዕና ኩሉ እግዚኣብሔር ዝቕበሎ፣ እግዚኣብሔር ዝርእዮ፣ ከም ሰብ ነነዌ ኣብ እዝኒ እግዚኣብሔር ዝበጽሕ ይግበረልና። ኣሜን። ቅዱስ እግዚኣብሔር ኣምላኽና፣ ከምቲ እተምሃርናዮ ታሪኽ ክንፈልጥ ኣይኮናን መጺና፣ እንታይ ደኣ ዳግማይ ንስኻ ታሪኽ ተኣምር ክትገብር ኣባና ስደለና ኢና ንልምን፣ ንምህለል፣ ንጸውም፣ ንጽሊ ዘለና እሞ፣ ዳግማይ ሓይልኻ ርኢ። ኣሜን። ተኣምራትካ ግበር። ኣሜን። ኩነታትና ለውጥ። ኣሜን። ብዝሓሎ ጸልመተና ኣብርሃልና። ኣሜን። ብዝሓሎ እተዓጽወልና ክፈተልና። ኣሜን። ብዝሓሎ ዝጎበጠልና ኣቕንዓልና። ኣሜን። ብዝሓሎ ዝኸበደና ድማ ኣቕልለልና። ኣሜን። ቅዱስ እግዚኣብሔር ኣምላኽና፣ ከም ምሕረትካ እምበር ከም በደልና ኣይትኺደና። ኣሜን። እዚ ጾም እዚ፣ እዚ ጸሎት እዚ፣ እዚ ሱባኤ እዚ ብእምነት ተመሪሕና፣ ተመሊእና፣ ብመንፈስ ቅዱስካ ተመሪሕና ክንጸሞ ንስኻ ሓግዘና። ኣሜን። ካብ ልምዲ ኣውጽኣና። ኣሜን። ዓመት መጸ ከም ደርፊ፣ ከም ልምዲ ዘይኮነስ፣ ዓመት መጸ ህይወት ክንረኽበሉ፣ ኩነታትና ድማ ተለዊጡ ክንሪአሉ ክኸውን ጾምና ንስኻ ሓግዘና። ኣሜን። ልዕሊ እዚ ዘመን እዚ ጾምን ጸሎትን ዘድልዮ ዘመን የለን እሞ፣ ናብ ጾምና፣ ናብ ጸሎትና፣ ናብ ምህልላና ቋሕ በል። ኣሜን። እዝንኻ ክፈት፣ ኣዒንትኻ ጠምት፣ ኣሜን። ኢድካ ኢድ ምሕረት ዘርጊሕኻ ድማ ኩሉ ነገርና ኣጸብቐልና። ኣሜን። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና ኣብ መንጎና ሰላም ሃበና። ኣሜን። እዚ ኩሉ ኣብ ዓለምና እንሪኦ ዘሎና ኩሉ ነገር ብጽቡቕ ቀይረልና። ኣሜን። እዚ ሕጂ እውን ኲናት ናይ ጥይት ምትኳስ ደው ኢሉ፣ ኲናት ኣብ ቤተ ክርስቲያን እንሪኦ ዘለና ኣብ ጎረባብትና፣ ባዕዳዊ ዘይመጸ፣ ደብ ሰጊሩ ዘይመጸ፣ ከሓዲ ዘይመጸ፣ ኣብ ነንሕድሕዱ ግና ህይወተይ ከሕልፍ እየ ንእምነተይ እናተባህለ መንእሰይ ሕጂ እውን እግዚኣብሔር ኣምላኽና ይጠፍኡ ኣለዉ። ከምቲ እተምሃርናዮ ቀደም ሚልዮናት ደም ክፈስስ ከሎ ቤተ ክርስቲያን ዓገብ ኢላ ተትኸውን፣ ሕጂ እውን ኣብ ሓደ መንፈስ ተጠርኒፍና ንዓኻ ክብሪ ምሃብና ነርና። እሞ ሕጂ እውን እዚ ብሃይማኖት ብቤተ ክርስቲያን ተኣጒዱ ዘሎ ሓዊ ሕጂ እውን ንስኻ ኣጥፍኣዮ። ኣሜን። ንኹሎም ኣቦታት እግዚኣብሔር ኣምላኽና ልቢ ሃቦም። ኣሜን። ኮፍ ኢልካ ተተዛሪብካ መፍትሒ ኣሎ። ሴፍ እንታዋጣዊጥካ ግን በዓል ሴፍ እዩ ድማ ክመጸካ። ብረት ተለጒምካ በዓል ብረት እዩ ክመጸካ። ብሴፍ ምሕረት የለን። ብሴፍ ሰላም የለን። ብሴፍ ድማ ሓድነት የለን። ሓድነት ኣብ ምድምማጽ፣ ሓድነት ድማ ኣብ ምግንናሕ፣ ሓድነት ድማ ኣብ ኮፍ ኢልካ ምዝታይ እሞ፣ ኮፍ ኢሎም ክዝትዩ፣ ነተን ዝሓለፋ ጉባኤታት እንቕበለን ኢና እንብለን፣ ንዓታተን እናሓሰቡ፣ እቶም ቀዳሞት ኣቦታት ዝተጠቕምሉ ምኽንያት ተጠቒሞም፣ ንቤተ ክርስቲያን ንህዝቦም ሰላም ከምጽኡ ሕጂ እውን ስሊኣቶም ንጽሊ። ምኽንያቱ ንዓና እውን ጽባሕ ክረኽበና እዩ። ኣባና እውን ኣሎ። እሞ እግዚኣብሔር ኣምላኽና ንዓና ሰብ ግበረና። ኣሜን። ልቢ ሃበና። ኣሜን። ውሽጥና ኣቕንዕ። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማኢታትን ጸሎት ኣይትፈለየና። እቶም ሓሚሞም ብጸሎት ዘክሩና ዝበሉና ኣስማቶም ንፈልጦም ዘይንፈልጦም፣ ክብረ ኣብ፣ ወለተ ሃይማኖት፣ ሰሊሆም፣ ካልኦት ድማ እስኻ ትፈልጦም ኣስማቶም ኣብ ዘዘለውዎ ኢድካ ኢድ ምሕረት ዘርግሓሎም። ኣሜን። ምሕረትካ ኣውርደሎም። ኣሜን። ኣብ ሓዘን ዘለዉ ጸናንዓዮም። ኣሜን። ጠምዮም ጸሚኦም ዘለዉ ንስዓዮም። ኣሜን። ንሕና ዝድርበ ኣለና፣ ዝድርበ ዘይኮነ ዝቕረብ ዘይብሎም ኣለዉ። ንሕና ይኣኽለኒ ኢልና ንገድፎ ኣለና። ይኣኽለኒ ዝበሃል ዘይኮነስ ኣብ ቅድሚኦም ተቐሪቡ መኣዲ ዘይርኢ እውን ኣለዉ እሞ፣ ንስኻ ኢድካ ኢድ በረኸት ዘርግሓሎም። በቲ ኩሉ ዘለና ጸጋ ንዓና ድማ ኣመስገንቲ ግበረና። ደቅና ድማ ባርኸልና። ንዓኻ ዝኾኑ ግበረልና። ጽላልካ ኣውድቐሎም። እዚ ዘመን ከቢድ እዩ እሞ ንስኻ ምስኣቶም ኩን። ብጉብዝና፣ ብንእስነት፣ ብዕድመ ዝመጽእ ኩሉ ሕማቕ ነገር ቀንጢጥካ ናባኻ ናብ ሰማይ ከም ዝጥምቱ ግበረልና። ሰላም ኣውዒልካና ኢኻ ነመስግነካ፣ ሰላም ድማ ኣሕድረና። ናይ ጽባሕ ሰባት ኣብ ቤትካ መጺና ከምዚ ንምህልላ፣ ንምስጋና ክንነቅሕ ድማ ናይ ጽባሕ ሰባት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ። ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥንዋን ሳይርጉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ብርሃነ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወነ አቡየ ቀሲስ በጸሎትከ ቅድስት። ብዝሓለፈ ይምሓርኩም፣ ብዝመጽእ ከኣ ይሓልኹም፣ ብኣፉን መንፈስ ቅዱስ ካብ ማእሰር ሓጢኣት የፍትሕኩም። በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንእግዚኣብሔር ኣምላኽና ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ።